بنو حبيبو تميتنا وسيو قبلهم بو نجزانا قبرادسو نجزانا قبرادسو نجزانا قبرادسو تميتنا وسيو قبلهم بو مسمتنا باني هاريبو قلاي أختيتو أبلاي عين مسفتة عين صلاتنا قدنا يونمبر ماستزانينا بحبح مسوفرة درتنا خدفة دولنا بحبار حوخنا كفة ولا باشو بيزي فتة لعبة تفاني ونخو حنت خيس لبي كم تحلو زنطنا يابا كان دل فتحي أبنو حبيبي تميتنا وتخدمنا نقزانا نقزو عيني حسان عيني تتابعي عيننا نقيرو كتلمت مزاي عيني تلمات كيرو قدما كونت مسمت عنا سعيرنا صلا دلونات دلوناتنا دلونات دلوناتنا دلونات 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 ذهبنا هلاونات دلوناتنا دلونات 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 ذهبنا هلاونات دلوناتنا نديو ما تلسفتنا ايو خبلنا نديو ايو خلنتنا وتروات تنكب وتروات تدالو عدم كغوسكيس كاس ماسكي كاسالو وترو دلوات حدا مسرح كوينا سكرنا يو عمر كبرات سكرمتنا وترو لنا بكسكاس كبرتاتنا منغاس نقرنا سقلي سدالي بدلو دقينا سيات دالو أبوانا سيلو سيات دالو كبرتاتنا سيلو تمالين لومن كمالين روادينا عقلين سلام تخطاتلتنا الشانل كما تخونوا تبوكت كونوا ناي وتر تمنيتنا بهجنانيو لومون كم وترو أقداسن واناون تحستوتات حزنا لكم متسينا لنا كسام موداتنا إذا مدام سانا كتصونح بخبر العدم لايك مكبار شير مكبار ريتوغ من حسابكم من مقداف دما ناي وترو تساويعدنايو جزي خي وسدنا لومي سفحن أقداسن تحستي كلونا تونين مسانا تصنعو ريتو قدفو نجمر بزي but important waterway lies between the Horn of Africa and the Arabian Peninsula. On one side of the strait is Yemen, which is experiencing ongoing civil war, while on the other side is Djibouti, home to military bases from powerful countries. But why does this tiny strait matter so much to the world? Let's explore the complex politics of the Bab el-Mandeb, where every wave draws the attention of global power. The Bab el-Mandeb is located between the Horn of Africa and the southern tip of the Arabian Peninsula. On one side, you've got Eritrea and Djibouti, and on the other side, Yemen. The strait connects the Red Sea to the Gulf of مباركم تتريو زلهم إزي كنتات زي نتي ننفس وكف إرتراوي بغربا كتنكف زلوا ويون بلوتيكا نايكرنا أفريكا قد أب ميدياتات كمالالس أبزي حجي زلونا جو بلوتيكا وكردم ويون رسنو زلوا كايدا قرورو حد أبزي أمام تولو زلوا حيلتات اتن احنا زلنا يا بوتا كن منتاي أب عين بزحات يتوانا كم زلينا نرزلنا سلازي تي ناي عالمنا أقداسنت بفلاي تدبوباوي جافناي أي بحري باب المندب مصاببو باب المندب مالتيو إرترا أزيو أقداس بوتا زلوا يقداس زخون يكون سوبر باور بحيتوا زي اللي بوتايو نعنانا إرتراويان نبور كوينك الراغلي نزبس حزب عالم جن هاو كم إذا هاجر زي بوتا زي كالا حيل زي عطوه سلزة أنا كعطوه يخلي زبل جمجم أبرس بزحات حيالات هاجرات كمتيو أب عالم كباب كلتا ميتي هاجرات ندحر لوا عفتن 190 هاجرات
ويون أميتن سمانين هجرات دليت كحتيتك بفلاي أب 54 هجرات أفريقيا دليت كحتيتك جنزب من دحرال لك أي تسونون يخا زي ردوجي أنا هنوصل لنا أي بني زبها لي the right price واقات رايحة تصبغ يركع تكسر لك يزب لك جي أكو مع عينة بوليتيكا علمنا برز لنا نا إيرترا كندزا عينة أبعولا قداس نزلو بحري إنها لو خلو بتحتنا زلو جبتي نتا نشتي زلاتو بوتا نشتي زلاتو هاجر كاب أمنا بزحات حيل تاتات يوم مزلو نابير ترازت أمت حيلنا كله نخد قمتها كبيرة يكونن بفلا يدما ربحنا ينقدناتهم أبقمت إتيوم كريو خلو they really want to have something بفلا يتناي ناي حوتي حيلن بدهون ناخبدك خيك كله ويون زي التأمام كنتات كفتر خلو ناي قدن كالوت حيلتات نبانا خطمتو كم قديت أجر كهات وزدو إثيوبيا دما أبي أحمد نزو كنتات زي عزبالو إذا حجز اللو كنتات رئيو دما نحنا قالك كفال بفلا يكاب عسب كركب تغيلنا تدلاينتنا نتنا بعالم عبيك خون سلازي زلنا دراماتات تكيمنا زلنا دبلوماسي دي قلفتينا كالا حشوية غيرنا بالحرمة قارجة دما كان بعد الإمارات والسيقة نتي بوتات بزيادة زدلي وزلو مساعتهم تمشاتيركا قالنا قر كركب يخليو زبل كالكوليشن هان رزالنا the most important part هجي ازي اب سمين افريكا اب قبت كايد زغنية كونتات بزي مغانزو كتريا خلغا ጽቡቅ ጌርካ ከተሰብለሉ ትኽእል ዶናልድ ትራምፕ ድማ ነዚ ዶናልድ ትራምፕ መርገፅናቱ እና ንፀራብ ዝኸደሉ ዘሎ ብፍላይ ጉዳይ ናይ እስራኤል እናደቀሰሉ እንድሕር ከይዱ እንተስ ብዓወንታ እንተስ ብዓሉታ ብዙሕ ተሳትፎ ክህሉ እዩ ኣብዚ ከባቢና ስለዚ ኤርትራ ክትጓየሉ ዘለዋ ነገራት ኣለዋ ንዑ ስለ ዝርዩ ዘለዉ በዓል ኣብዪ ኣሕመድ ድማ ከምቲ ዝድለ ሕጂ እውን እንተኾነ ንሶማሊላንድ ዓዲሙሎ ዶ ካለገዱ ዶ ገሎ ዶ ባህል ኣሎ ድሓን በዚያ ንጀምር እሞ ጉዳይ ማንወያይ ከሆነ በስንዴ ማንወያይ በግሪን ሌጋሲ ማንወያይ በገቢ መሰብሰብ ማንወያይ ምን ትርጉም አለው? ምክንያቱም ገቢ ሰብስበን ግሪን ሌጋሲ ተክለን ፍላጎታችን ሰላም፣ አንድነት፣ ብልጽግና ነው። በቀይ ባህር ምክንያት የምናጣው ከሆነ ዋጋ የለውም። እንወያይበት። ስንወያይ አይ አንደኛ ጊዜው አይደለም፣ ሁለተኛ ብዙ ጥቅሙም ብዙ አይደለም ካልን እንተዋለን። መነጋገር ግን ለምን እንፈራለን ነው። መወያየት ለምን እንፈራለን? ምክንያቱም በአባይ ጉዳይ ማንንም ፈርቶን አያውቅም። ማንም እዚህ ጋር ተከዜ ኤርትራን ሕጂ እዚ ትሪእዎ ዘለኹም ቅድሚ 2 ዓመት ዝተጠቀመሉ ድራማ እዩ። ሕጂ ድማ እቲ ሃገራዊ ቴሌቪዥን ሃገራዊ ሚድያ ናቱ ብተደጋጋሚ የምፅዎ ኣለዉ። ስለምንታይ የምፅዎ ኣለዉ? because there is something that they're بتحر مجارجة ولا بتحر مجارجة ونكلم لين خلينا أبزي وانزي دارجة بقلت وين تشرحوا له زلوا كنتاتيو and that is أبزي قربا أب ميدياتنا إثيوبيا بس إحنا ريالنا مراحين ناي سومالي لاند ناب أديس أبا كم مخانيز نجرزلو سلزي تمراحنا سومالي لاند بعد ما ناي برايم مينستر أبي أحمد ناب إثيوبيا كم مخانو نايسرح عودة كفت مخانو زقلت حبريتا درجات على السوشيال ميديا كزور نرلنا أبزن وحدات معلتات ناب إثيوبيا كعتو مخانو ولا وين لو مخون كعتو مخاني زنجرزلو توتيد دما نتي أجندا قد مكلت عمد أب إسرائيل 33 ورح عصرته زجمرو أفدق بحر نمركابي لوز بقسو أجندا نوع ريفايف كجبرو وين داغما يكبر برو مدب كله كم زخلي زنجرزلو سلزي زنرو يزلنا قناتات حجي ناب كالي دراما مسير ترازلو دراما ناقصلو خلو ناب كالي من قد دما كزازي كم جفتن زلو صغا ناب سومالي لاند كم بحدش تاكارد كتملس كم تقل أبز حلفة ناي سوماليا مراحي عدي من يرو سلازي من البعض بدحر مغارجا باك دور ديل سكيلهم يرون كله يقوليهم ناي سومالي لاند قل نابي تشبيا كمت مخانيز نقرزلو انتايو تعلاما نابين مبزحيو انتايكو قبريوم قبت خا بخمي تريون زكونتات زي مخنياتو إثيوبيا بفتصم نابت بحر زبال كتوتسي بلان زبل مرقص زلو حانت قبتيا زي كونتات زي نعتاتهم بخمي كتصليو أمريكا بزي قداي زي بفلايم سومالي لاند تقبر زلا دراماتات بخمي كتصوات يخل زبل دما ببزح من قد زرو زلو من البعض اتي زرو زلو كونتات ون ناب كوينا عدي ناب قل زبلو زلو سكي كلتا سلسة ريتوتات ناتهم نسمع انتايم زبلو زلو نايت قبت خيرانا خلنا أقوام منش هذا الرجال سكين درس بسلاموي بوليتيكاوي دبلوماتيكاوي بهنا منجد የባህር በር ለኢትዮጵያ የማግኘቱ ጉዳይ በጣም አጠራጣሪ ነው የሚመስለው።
ማክሲመም የሚገፉት የኮመርሻል እንትን ታርጉት ይችላላችሁ የሚል ነው። ኦብቪየስሊ በኢትዮጵያ መንግስት በኩል ደግሞ ይሄ ብቻ በቂ አይደለም፣ ይሄ የኢትዮጵያን ኢንተረስት አያሟላም፣ ከዛ በላይ ነው ኢንተረስታችን የሚል አመለካከት አለ። እነዚህ ጉዳዮች የኢንተርናሽናል ኮሚኒቲው ዲፕሎማቲክ ፕሬዠር ከተጨመረበት አንድ ውጤት ሊያመጡ ይችል ይሆናል፣ እንጠብቃቸው። ካልሆነ ደግሞ ወደ ግጭትም ሊያመሩ ይችላሉ። ይሄም ዝግ አይደለም። ሁሉ ጊዜ ጦርነት የመንግስታት አንድ የፖሊሲ አማራጭ ነው። እንታይ ዝብል ዘሎ ብሕፅር ዝበለ ሓደሲ ነዚ ጻድቃን ዲኻ ትብሎ ወላ ሰይጣን ኢሉ ማለት ኣብ ዝፀንሐ ፀኒሑ ነገር ክፍሕር ጥራይ ናብ ሚድያ ዝመፅእ ወላ ኣብ ሚድያ ዘይመፀሉ እውን ኣብ ነገር ምፅሕታር ከም ዘሎ እዩ ዝነገር ዘሎ። ኣብዚ ሕጂ ክብል ከሎ መንግስቲ ኤርትራ ብጀካ ናይ ንግዲ ተጠቃምነት ካልእ ክትህብ ፈቃደኛ ከም ዘይኮነት እየ ዝፈልጥ ኢሉ እንታይ ዳ ክትበካ ካልእ ክንደይ ቀያሕትን ፀለምትን ሂወቶም ዝኸፈልሉ ልኡላውነት ሒሳሲ ሰራዊትካ ንምውፃእ 30 ዓመት ተቃሊሱ ኣሽሓት መስዋዕቲ ዝኸፈልሉ ሃገር ክሳብ ሕጂ ድማ ዕድሚኡ ዝውፍየላ ዘሎ መንእሰይ ሳክት መፂኻ ና ሓይሊ ባሕሪ ካእቱ እሞ ቡ ጌርካ ድማ ነቲ ልኡላውነትና ደፊርካ ነቲ ሓይሊ ባሕሪ ንውሕዳት ተባሂሉ ዝተዋህበካ ብሕቡእ ሰራዊት መሊእካ ኩናት ኣብ ውሽጢ ኤርትራ ንኽትእውጅ ስለያ ንኸተካይድ ፀገም ንኽትፈጥር ምቕርቃር ንኽትፈጥር ከፍቅዱልካ ማለት እዩ። ናይ ትማል ቁስል እኳ ዘይሓወ ስድራ ስዋኣት ኮፍ ኢሎም ከለዉ ስንኩላት ነቲ 30 ዓመት ተቃሊሶም ዝሰንከሉሉ ኣብቲ ዓዲ ኮፍ ኢሎም ከለዉ ከመይ ገይሮም እዮም ክሳዕ ክንደዚ ድርቅና ዘሎ? ምክንያቱ ንሳቶም ንስዋኣቶም ዝኸውን ግዜ የብሎም። ናብ ኢትዮጵያ መዓልቲ ሰማዕታት ዝበሃል ዘሎ ይመስለኒ እቲ ሞት ብፅዕ ዝግደሱሉ ኣይመስለኒ። ናተይ መረዳእታ እየ ዝብለኩም ዘሎ ናተይ መረዳእታ ከምኡ ከምዚ ንዕና ንመዓልቲ ሰማዕታት ኣዝዩ ዝሓመም እቲ ህዝቢ ኣብቲ ጉዕዞ ናይ ታሪክ ናይ ህዝቢ ኤርትራ ድማ እቲ ሰማዕታት ዝበሃል እቲ ዝዓበየ መብፅዓን ማሕላን ክኸውን ከም ማሕላ ዝጥቀምሉ ከም ንጥቀመሉ ማለት እዩ። ኣባታቶም ከምኡ ይመስለኒ ንወታደር ክሳብ ዝሞተሎም ይጅንጅንዎ ኣብ መወዳእታ ግን ብዙሕ ብዛዕባ ሰማዕታት ዝግደሱ ኣይመስሉንን እዮም። ናተይ ርእቶ እዩ they may have different ርእቶ። እዚ ሕጂ መፅኡ እንታይ ዝብል ዘሎ እንድሕርቲ ንሕና እንደልዮ ዘለና ሓይሊ ባሕርን ካልእን ኣብ ደገ ባሕሪ ጥራይ ወደባዊ ኣገልግሎት ጥራይ ኮነ እንደልዮ ዘለና ስለዚ ናብ ኩናት ክኸይድ ዝኽእል ኩነታት ከም ዘሎ ናብኡ ከተንብህ ዝኽእል ኣጋጣሚታት ክህሉ ከም ዝኽእል እዩ ዝነግር ዘሎ። ወል እቲ ዕላማ ናትካ ንቅድሚት ምምፃእካ እቲ ኣጀንዳ ይሰርሕ ስለዘየለይ ንኩናት ይደልዩ ከም ዘለዉ ድማ ዳርጋ ብኩሉ መንገዲ ኢና ንርኢ ዘለና። ዓበይቶም ንኣሽቶም ዝብልዎ ዘለዎ ኩሉ ተመሳሳሊ እዩ። ኣብዚ እውን ተመሊስካ እንተሪኻዮ ረዮ እዚ ባህር ኃይል ኢትዮጵያ እንዳላት ማስተጋባትና ህዝባችን እንዲያውቅ የእናንተ ጉዳይ እንጂ ኔቪውን የሚያስተዋውቀው ወይንም የሀገሪቷን ጉዳይ እንትን የሚለው ሌላ በዲ የለም። ጠቅላይ ሚኒስትራችን በሚሉት ሂደት ሄዶ እነዛም እዛ ቤት ያሉት ተቀብለው በሰላም ብናገኘው ወደን እንጠላለን። ባህር ኃይላችን እንትን ይላል። ጋዜጠኞች እዚ ሰብኣይ እንታይ ዝብል ሓይሊ ባሕሪ ዝነበረ ድዩ ዋላ እንታይ ፈሊጠሉ እቲ ሚድያ ዝያዳ ክደፍኣሉ ከም ዘለዎ ኣብ ካልእ ሰግመንት ላብዚ የምፃኽዋን ኣነ ኣብዚ ሕጂ ዘለኽዎ ንባሕሪ እንድሕር ኮይኑ ክዋጋእ ክእል እየ እንተኮይኑ ክንዕወት ተዘየለ ድማ ኣብ ዓሰብ ከይደ ክቕበር እየ ዝደሊ እዚ ዓይነቱ ዘረባ እዩ ዝዛረብ። ምናልባት ኣብዚያ ሰግመንት እያላ ናብ ካልእ ከምፃልኩም እየ። ስለዚ እቲ ፕሮፓጋንዳ ናቶም ብዓበይቶም ብናእሽቶም እዚ ከዓ ንምንታይ ኣነ ዝገብር ዘለኹ ናይ ኤርትራ ተሓሳስባ ኩሉ ግዜ ንፁር ክኸውን ክኽእል ኣለዎ። we're not facing a normal ተራ ፕሮፓጋንዳ ወይ እውን ተራ ጎስጓስ ኣይኮና ንርኢ ዘለና። this is ወይ ውሽጢ ዝኣተወ ዳርጋ ኩሎም ብኩሉ ሓይሊ ክገብርዎ ዝደልዩ ዘለዉ ኩነታት ኢና ንርኢ ዘለና። እቲ ፈኸራ ድማ ነዚ ይመስል ማለት እዩ። አባቴ ቀይ ባህር የኛ ነበረች፣ አሁንም የኛ ትሆናለች። ምክንያቱም እነዚህ ኳላ ከም ትሪእዎ ዘለኹም ቀይ ባህር ቀደም ናትና ነይሩ፣ ሕጂ ድማ ናትና ክኸውን ዝብል ወተሃደራት ሒዝካ ፈኸራ ማለት እዩ። እንተቲ ወተሃደር ድማ ኣብ ፈቐዱ ዝማረኽ ዘሎ ፅንሒ ኢለ ክነግረኩም እየ። ግን ካልኦት ድማ a little bit reasonable approach ክንብሎ ንኽእል ኢና፣ ፅንሒ ኢልና ክንሪኦ ኢና ንሱ። ኣብዚ ሕጂ ምስ ኩሉ ዝበሃል ዘሎ ሓደ ኣገዳሲ ምዕባለ ድማ ክንርኢ ኢና። invite His Excellency the American President Donald Trump to join the peace lovers leaders who advocate for peace in the world. እዚ ንሪኦ ዘለና ዶናልድ ትራምፕ ኣብ ግብፂ ኣብ ነቲ ናይ ሰላም
ዲል ንምፍራም ኣብዚ ተመፀሉ ጉዳይ ንሪኦ ዘለና ኢና ምናልባት እቶም ዘይረኣኹሞ እውን ክትህልው ስለ ትኽእሉ it looks more like this ኣብ ተፈላለየ ኣጋጣሚ ዳርጋ እቲ ዝዓበየ ሸው ኮይኑ ዘሎ እዩ ወይ እውን እቲ ኩነታት A lot of rules and regulations and እዚ እቲ ናይ peace 2025 peace in the Middle East ብዝብል ኣብ ግብፂ ኣብ ከተማ ሸርም አልሼክ ዝተገበረ ዶናልድ ትራምፕ ከምኡ ድማ ከባቢ 30 መራሕቲ ናይ ሃገራት ኣብ ውሽጢ 48 እንዲ ዋላ 72 ሰዓታት ተደዊሉሎም ኩሉ ፕላናቶም ገዲፎም ናብዚ ንኽመፁ ዝተገበረ ነይሩ እሱ ድማ ነቲ ናይ እስራኤልን ናይ ፈለስጢምን ነቲ ናይ እስራኤልን ናይ ፈለስጢማውያንን ኣብ ጋዛ ዝነበረ ኩነታት መዕለቢ ንምግባር እንተወሓደ ግዝያዊ ምቁራፅ ናይ ተኽሲ ንሳቶም ከም ዝብልዎ ዘለዉ ናይ ዓመታት ፀገም ክፍታሕ ከም ዘለዎ እዩ ሕጂ እቲ ፖለቲካዊ ፅልዋ ናይ ማእከላይ ምብራቅ ድሓር ክርኤ ዝያዳ ግብፂ ዝተፃወትዎ ተራ ግን ክንርኢ ኣለና ኣብዚ ግብፂ እንታይ ይገብሩ ኣለዉ ነዚ ኩነታት ብኸመይ ክጥቀምሉ ይፍትኑ ኣለዉ መጀመርያ ኣብዚ ስምዕዎም ክልቲኦም ዋን ቱ ዋን ሚቲንግ ክገብሩ ከለዉ They played a very important role, and they had a very important role with Hamas. In fact, the general was right here, was very instrumental because Hamas respects this country and they respect the leadership of Egypt. So he played a very important role. I appreciate it very much. Thank you. Thank you. President Trump, in Israel just now, you were talking about a possible... Hamas respects this country and they respect the leadership of Egypt. እንታይ ዝብል ኣብዚ መጀመርያ ምስ አልሲሲ ጽቡቕ ዝኾነ ውልቃዊ ምቅርራብ ከም ዘለዎ እዩ ዝገልጽ ንውሕ ዝበለ ሰግመንት እያ ካብ ነዊሕ ዓመታት ከም ዝፋለጡ ናቱ ፌቨሬት ምዃኑ ዶናልድ ትራምፕ እዚ ቃል ዓለምን ምግናንን ዘድልዮ ኣይኮነን ዶናልድ ትራምፕ ዲክታተራት እዩ ዝፈቱ ወይ እውን ኣብ ስልጣን ሓይሉ ዘለዎም ሰባት እዩ ዝፈቱ ከምዚ ናቱ ዲሞክራሲ ኣይፈቱን እዩ ምናልባት ዘይተከታተልዎ ነቲ ዜናታት ብቐፃል ዘይተከታተልዎ ዶናልድ ትራምፕ ዘድንቆም መራሕቲ መን እዮም እቶም ኣብ ሃገሮም ናይ ብዙሕ ዓይነት ዓቕሚ ዘለዎም ከም በዓል ፑቲን ከም በዓል ፕሬዚደንት ሺ ናይ ግብፂ ከምኡ ናይ ቱርኪ ኤርዶዋን ንዓታቶም ብጣዕሚ እዩ ዘድንቕ ከምኣቶም እዩ ዝደሊ ብኣፉ ኸማን ይብል እዩ ኣብ ተረኺባየ ክነግረኩም እየ ኣነ ነዚኦም ስትሮንግ ሊደርስ እየ ዝፈቱ ነዞም ሶፍት ዝኾኑ ናይ ኤውሮጳ መራሕቲ ኣይፈትዎም እየ ዝብል ስለዚ እንታይ ማለት እዩ ሂ ኦልዌይስ ኢንክላይንድ ናብዚኦም ከም በዓል ናይ ግብፂ ዓይነት መራሕቲ ይፈቱ እዩ በዚ ማለት ድማ ንናይ ግብፂ ብዙሕ መጎስ እዩ ዝገብረሉ ኣብዚ ንእሽተይ ሞ ክንሰምዖ ግብፂ ድማ ተገምጢሎም ነታ ኩነታት ናበይ ይወስድዋ ኣለዉ ኩላ እዛ ተደሚራ ንኢትዮጵያ እንታይ ፅልዋ ክተምፅእ ክንርኢ So he played a very important role. I appreciate it very much. Thank you. President Trump, in Israel just now, you were talking about a possible Iran peace deal. You said, we are ready when you are. Smart, great people, engineers, law countries, bodies. It's a pretty gruesome task. Of the negotiations will begin. Well, it started. I mean, it started as far as we're concerned. Phase 2 started. It's about leadership. And it's really nice when you say, how's your crime situation? And they don't even know what you're talking about. What do you mean crime? We don't have crime. Because if he has crime, he puts it out very quickly. ስለዚ ኣነስ ግርብ እዩ ዝብለኒ ኣሜሪካውያን እንታይ ይስምዖም ከማና ኣይፈልጥን እየ እንታይ እዩ ዝብል ብሓፈሻ ነዚኦም ኣመና እንዲ ኣድናቆት ዝገብር ኣብዚ ጉዳይ ናይ ቀዛ ድማ ግብፂ ዓብ ተራ ከም ተፃወተት ነቶም መራሕቲ ናይ ሓማስ ናይ ምስማዕ ዓቕሚ ዘለዎም ምዃኖምን ብፍላይ ግብፅን ቱርክን ዓብይ ግደ ከም ተፃወቱ እዩ ዝነግር ኣልሲሲ ድማ ንኣብነት ንሕናሲ ብዛዕባ ገበን ምቁፅፃር ኣሜሪካ ኣይከኣልናዮም ዘለና ኣብዚ ብዛዕባ ንመራሒ ናይ ግብፂ ክትሓቶ ከለካ ግን እዚ ሕቶ እዚ ቀሊል ይንዑ ብቐሊሉ እዮም ዝፈትሕዎ ኢሉ ገበናት ምቁፅፃርሲ ካብ ግብፂ ክንምሃር ክንክእል ኣለና ናበለ እዩ ዝዛረብ ዘሎ እንታይ ማለት እዩ ዶናልድ ትራምፕ ንበዓል ግብፂ ከም በዓል ኣልሲሲ ኢልካ ነዞም ናይ ስዑድያ ነገሳት ኣመና እዩ ዝፈትዎ እንተዝደሊ ከምኡ ክኸውን እዩ ዝደሊ እንተዝከኣል ማለት እዩ ንኣሜሪካ ሞናርኪ ገይሩ ንጉስ ክኸውን እዩ ዝደሊ ዶናልድ ትራምፕ እዚ ከዓ ብሕቡእ ዝብሎ ኣይኮነን እዚ ስኢልካ ናይ 4 ዓመት ምርጫ ገለ ዝወሓጠሉ ይኮነ ንሱ ንግደፎ ሕጂ ኣብዚያ ድረኣናያ ለንቀነ ኖቤል ፕራይስ ምሽላም ሓሊፋቶ ነይራ ስለዚ ኣብዚ ፀዊዖም ግብፂ ድማ ናይ ኒል ዝለዓለ ናይ ሃገራዊ ሲቪላዊ ሽልማት ዝበሃል ንግብፂ ንዶናልድ ትራምፕ ንህቦ ኣለና ኢሎም ኩሉ እቲ ስፖትላይትን ስቴጅን ሂቦም በቃ ንስኻ ነዚ ኩሉ ብዚ ዞባ እዚ ንዓመታት ሰብ ዘይከኣሎ ሰላም ንስኻ ኢኻ ኣምፂኻዮ ብኸመይ ከነመስግነካ እውን ኣይንኽእልን ኢና ንኖቤል ፕራይስ እውን ንዓኻ እዩ ዝግባእ ኢልና ደብዳቤ ሰዲድና ነርና ኣይሰለጠን ስለዚ ከምኡ የለን ምጅንጃን ኣቀባብላ በሎ ገለ ግብፃውያን ድማ እዚ ምጅንጃን ናቶም ነገር እዩ ስለዚ ንኣብነት ዶናልድ ትራምፕ ቤላ ገይሮም ኣብ መስመር ኢትና ኣለና ኢሎም እዮም ዘለዎ ግብፃውያን
نزيا قد مغبارهم اقدم ابيلهم دما انت يلهم ولا تشلمات نايمتا شلمات ناي نيل ياتب لذي ناي نيل شلمات لذي وسزلو ጉዳይ ናይ ኒል ድማ ተዛዕበየ ክራይሲስ ናቶም ናብ ኢትዮጵያ ዝጠመተ ስለ ዘሎ ነዚያ ግብፃውያን ነቲ ናቶም ረብሓ ነቲ ናቶም ፖዚሽን ነቲ ናቶም ኩነታት ንቅድሚት ንምምፃእ ይጥቀሙላ ከም ዘለዉ ይዝንገር ዘሎ አብይ አሕመድ ድማ ስትረስ ፈጢሩሉ ከም ዘሎ ይዝንገር stress he stressed about this topic because አመወዳታ he needs ናይ አሜሪካ ደገፍ ናይ አሜሪካ ደገፍ ተዘይብሉ ከቢድ ይኮነ ነገራት ናቱ برجت نزي كاونتر المقبار حدش سلتي حيزته بقي سخم زالس كان يشان November 1977, when the late President Anwar Sadat, may God shower him with his mercy, took unprecedented steady moves in the history of the region and initiated the historic visit to Jerusalem. Since that moment, Egypt has established a new era, granting proselytes a chance for life and proved that people's security is not only realized by military. Alright. هجي أبزي نحن تكفالنا راتنا أبزي شلمات كقدمه خلص. Mass of devastation, Majesties, Excellencies, and Highnesses, we look ahead to a Middle East free from whatever Middle East, free from mass destructive weapons. This is the very new Middle East, humankind. Thank you all. Have been Great services to humankind. Thank you all to decorate His Excellency with the Order of the Nile, the highest state honor among. So زيادة شلمات Order of the Nile دبل زلا عليه سيفيلاوي شلمات دونالد ترامب هبنا لنا يزبل تاريخنا ما كلاي مبراق اسرائيل بيليز ينقر قبص دما ابت غداينا اسرائيل كنا منتاي ابي تراكم تصاتت نتي مس قبصي سلام ام مقبار مس اسرائيل سلام ام مقبار قبصي عبي تراخم زنبر عايز زخاخر دونالد ترامب لما تكونتات امن عايز قد سنعو مس اسرائيل زلو قربت ابقمتي تيغا سلازي سمعيتات خيتن كفكا خمي جيركا ان دونالد ترامب بغداينا يقازا حقيسكا كل زدلي نغرات اماليكا ولا وندليتات ناي فلسطيناويان غعسيسكا واغا ناي زمدنازي ناي السيسي قداماي تارجت نيلن غداينا ايثيوبيانيو اسي تقدامنت يس ቀይ ባህር ወናዚያ ገዳሲ ነው እንት ናይ ቀይ ባህር ሴኩሪቲ ሞር ፎከስ ከረክቢው ሓደ ሰብ እንታይ ኢሉ ጽሒፍ ነይሩ መስለኩም አመና አብዚያውን አብካልውን ከምጻልኩም እንታይ ኢሉ ናብ ዝኸበርኩም ኢትዮጵያውያን ሓደጋ ይመጻኩም አለ we will rock you ዝብል ጽሑፍ ተጠቂሙ ማለት እዩ ብዙሕ ግዜ ብዛዕባ ኢትዮጵያ ጽሑፍ እዮም ኣብ ካል ግዜ እንታይ ኢሎም ጽሒፎም ነይሮም መስለኩም ኢትዮጵያውያን ዝኸበርኩም ማሐዙትናን ጸላእትናን ፍሬንድ ኤነሚዝ ይበሃል ኢትዮጵያውያን ክልተ ዜና ክነበኩም ኢና ሓደ ደሕጉስ ሓደ ደሰንበት ነቲ ዝሕጉስ ብዙሕ ስለዘይ ትፈትዎ በቲ ደሰንበት ክንጀምር ኢና ኢሎም እቲ ደሰንበት ንኣኻትኩም ጉዳይ ናይ ቃዛ ምውድኡ ንግብፂ ዓብ ነገር እዩ ምክንያቱ እቲ ጉዳይ ናይ ቃዛ ናብ ካልእ ኩናት ክምዕብል ከም ዝኽእል ብዙሕ ስቃት ዝፈጥር ዝነበረ እዩ ስለዚ ምስ እስራኤል ዘሎ ኩነታት ኣብ ሓደ ህድኣት መብፅሑ ኣብ ዶባ ዝካየድ ዘሎ ዕግርግርን ሽግርን መፍትሑ ኩሉ ኤነርጂ ናታ ናይቲ ዲፕሎማሲ ናብ ሓደ ማዕዝን ጥራይ ንኽጥምት እዩ ዝገብራ እሱ ድማ ናብ ኢትዮጵያ ገጽና እዩ ስለዚ ናባኹም ገጽና ጥራይ ጠመተና እቲ ጽቡቕ ዜና ድማ እድል ኣለኩም ነቲ ዘለኩም ኩነታት ከፊትኩም ሓድሽ ነገር ንምፍጣር ክትጥቀሙሉ ምሳና ንምስራሕ ዝብል እዩ ስለዚ the bad news is that we are on our way to restore calm along the eastern border ስለዚ በቲ ናይ ምብራቕ ዘሎ ምስ እስራኤል ዘሎ ኩነታት ሰላም ከነምፅእ ቀሪብና ኣለና እዚ እቲ ሕማቕ ዜና ስለዚ ካብኡ ናባኻትኩም ምዃንና flute you. ስለዚህ the next step not now. As for the good news, which I am sure will truly please you, it is that inshallah we are heading to Somalia very soon, and we will be quite near you, and we will not give up our rights in the Nile. ስለዚህ ነዚህ ኣብጥቃኹም ከና ኣብ ሶማልያ ቲና ብቀረባ ሰላምታ ከነመሓላልፈልኩም ኢና ሰራዊትና ናብኡ ኮይኑ ምሳኻትኩም ብቀረባ ይህምሂን ክመያየትዩ ዝብል ዘረባ ኢና ንሰምዕ ዘለና ስለዚ ኣብ መወዳታ እዚ ዝረአ ዘሎ ኩነታት ኣብ መንጎ ግብፅን እስራኤልን ዝኽየድ ዘሎ ኣብ መንጎ ግብፅን ኢትዮጵያን ክኸይድ ዝኽእል ኩነታት ንዓታቶም ብቐረባ ዓብ ፅልዋ ክገብረሎም ዝኽእል ምዃኖም እዚ ድማ ምስ ሶማልያ ርክብ ንምምሕያሽ ዝግበር ዘሎ ከምኡውን ካልኦት ዓይነት ተበግሶታት ንምግባር ዝውሰድ ዘሎ ስጉምቲ ካብዚ ዝብገስ ምዃኑ ምግንዛብ የድሊ ስለዚ ግብፂ ኣብታ ናይ መወዳታ ናይ እስራኤል ትውዳእሉ ዘላ ንኣሜሪካ ጎኖም ገይሮም there is only one thing we need from you we need an absolute support ኩላቶም መራሕትና ኤውሮጳ ኣብዚ መፅኦም ነይሮም ስለዚ
حجزنا نحنا قررنا كحنا بسمي كنودا قريبنا لنا نبي أحمد سقط قبروا لنا إيو كون تحطه اتناتهم حطه ملسز رغبوا دما انت عينت مع مفتح كم تعلمي نجزيه نقطفه اتقداي قد ناب كم زبصح له حجي ابي احمد كدا انتاي كارد لو اكم ذا سيتويشن سقي لدي يدكب وين نزيا سمعوها ባለፈው ሳምንት የውጭ ባለሀብቶች ወደ ኢትዮጵያ እንዳይገቡ የሚያስጠነቅቀው ሪፖርት እንዲከለስ በኤርትራ አንጻር የአብይ አህመድ አገዛዝ የሚያራምደው አቋም ላይ አሜሪካን ውግዘቷን እንድታቆምና ትብብር እንድታደርግ በምስራቅ አፍሪካ ኢትዮጵያ ያጣቸውን የአሜሪካንን ግንባር ቀደም አጋርነት ፕሬዝዳንት ትራምፕ እንዲያጤኑትና ሌሎች ጥያቄዎችን በማንሳት ሽማግሌዎች እንዲያነጋግሩ በአብይ አህመድ አገዛዝ በኩል ውሳኔ ላይ ተደርሶ ሽማግሌዎቹም ተመርጠው ሊላኩ እንደሆነ ለማወቅ ተችሏል። ወደ ፕሬዝዳንት ዶናልድ ትራምፕ ሊላኩ በአብይ አህመድ በኩል ጥያቄ የቀረበላቸው ሶስቱ ሽማግሌዎች የተባበሩት አረብ ኤሚሬትስ መሪ ቢን ዛይድ፣ የእስራኤሉ ጠቅላይ ሚኒስትር ቤንያሚን ኔታንያሁ እንዲሁም የቢል ግራሃም ልጅ ሬቨረንድ ቢል ግራሃም መሆናቸው ታውቋል። ከፕሬዝዳንት ትራምፕ ጋር የተለየ ቀረቤታ ባለፈው ሳምንት የውጭ ባለሀብቶች እንታይና ንሰምዕ ዘለና ኣብዚ دونالد ترامب حد أبي أحمد نزي كاب جبت زمت زلوا كنتات عزبة سلو زلوا and there is no way نسوسق يلو كتبها كم زي كنتات he has to do something أتي something كجبروز ده لزلوا زبحال زلوا دما بستخالنا من قدي ندونالد ترامب أبغوننا خنجبرو خنكلالنا otherwise ناتو أبسلت أنا يمسنح كنتات أزي كبي كوني أزي كلت ثلاثة عينة ريبورت نرلنا مجمريا I'm going to give you سلامتاي دونالد أبي أحمد ناب دونالد ترامب ገጹ አግሬሲቭሊ ናይ ምልማን ካምፔን ከጀመረ ከምዞ ትራምፕ ጋር የተለየ ቀረቤታ አላቸው የተባሉት እነዚህ ሶስት ሰዎች የአብይ አህመድ አገዛዝ ከአሜሪካን እየገጠሙ ያለውን ብርቱ ፈተና ለማስቆም የሚችሉትን እንዲያደርጉና በየፊናቸው ለፕሬዝዳንት ትራምፕ መልእክቱን እንዲያደርሱ የቀረበላቸውን ጥያቄ መቀበላቸውም ተመልክቷል። ያልተለመደ የተባለውና የአብይ አህመድ አገዛዝ በዲፕሎማሲ ረገድ ከፍተኛ ኪሳራ ውስጥ መግባቱን ባጋለጠው በዚሁ የሽምግልና ጥያቄ ዙሪያ በአገዛዙ በኩል መረጃው እንዳይወጣ ከፍተኛ ጥንቃቄ ባለው ሂደት እየተከናወነ እንዳለ ተገልጿል። አብይ አህመድ ባለው እጂ እንታይና እንሰምዕ ዘለና ኣብዚ this is a very interesting topic and a very timely manner ማንም ሰብ ድማ ኣስተውዒሉ ክሪኦ ዘሎ ኮይኑ ስማዓኒ ኣብዚ እንታይ እቲ ኣበይ ክገብሮ ዝፍትን ዘሎ ኣብዘን ዝሓለፋ ሂደት መዓልታት እንድሕሪ ኣስተውዒልኩም ክልተ ሰለስተ ሪፖርት ወፂኡሎ እቲ ሓደ ሪፖርት ካብ ስቴት ዲፓርትመንት ናይ ኣሜሪካ እቲ ቢዝነስ ክላይመት ናይ ኢትዮጵያ ንኢንቨስትመንት ምቹእ ከም ዘይኮነ እዚ ድማ ንዓቢ ኣመን ኣገዳሲ እዩ ምክንያቱ ናይ ወፃኢ ኢንቨስትመንት እንተዘይረኺቡ ቁጠባ ናይ ኢትዮጵያ ኣብ ሰንኮፍ ስለ ዘሎ ክፍንጀር ይኽእል ሰርቫይቭ ክገብር ኣይክእልኒ እቲ ዘሎ ወጥርታት ክሃድእ እንተኮይኑ ሞር ናይ ወፃኢ ኢንቨስትመንት ክኣትዎ ክኽእል ኣሎ ኤክስፖርት ክገብር ኣሎ ነቲ ናይ IMF ዕዳታት ንክኸፍል እንተኮይኑ እቲ ዘለዎ ዕድላት ኣብ ስልጣን ክቕፅል ከኽእሎ ዝኽእል ነገራት ማለት እዩ ነዚ ንምቕያር ናይ ግድን ምስ ኣሜሪካ ዘሎ ዝምድና ክቕየር ኣለዎ ስለዚ ዝኾነ ይኹን ኢትዮጵያዊ ዲፕሎማት ከይዱ ክፈትሖ ከም ዘይክእል ይፈልጥ እዩ እንታይ ሓሲቡ ካልኦት ነዚ ጉዳይ እዚ ኣማልኽቲ ኮይኖም ጻድቃን ኮይኖም ከማልድሉ ዝኽእሉ እዩ ዝደሊ ዘሎ መን እዮም እዞም ከማልድሉ መሪፅዎም ዘሎ ናይ እስራኤል ቤንያሚን ነተንያሁ ናይ ኢማራት ቤን ዛይድ እዚ ንጉስ ናይ ኢማራት ማለት እዩ ሳልሳይ ድማ ሓደ ፓስተር እዩ ኣብ ኣሜሪካ ኣብ ቅድሚ ሕጂ እውን ናብ ኢትዮጵያ መፅኡ ኢትዮጵያ ሃገር ኣምላኽ እያ ብምባል ንዶናልድ ትራምፕ ቀራቢ እዩ ስለዝኾነ ፅልዋ ክገብረሉ ክእል እዩ ሬቨረንድ ዝብልዎ ግርሃም ዝብልዎ ሓደ ዓብይ ፓስተር ዝነበረ ወዱ እዚኣቶም እዮም እቶም ክምሕፁ ናይ መወዳእታ ከማልድሉ ዝኽእሉ ናብ ዶናልድ ትራምፕ ከይዶም ወል እቲ ንሪኦ ፀናሕና ዶናልድ ትራምፕ ምስ ግብፂ ዘለዎ ዝምድና ኣብ ግምት ምእታዊ የድሊ ስለዚ ዶናልድ ትራምፕ ኣብዚ እዋን እዚ ንኢማራት ክሰምዕ ይኽእል ዶ ንእስራኤል ክሰምዕ ይኽእል ዶ የስ ደፍኒትሊ ክሰምዕ ይኽእል ኢማራት ከምኡ ድማ እስራኤል ንዶናልድ ትራምፕ ከስምዕዎ ይክእልን እዮም ክንብል ኣይንኽእል ኢና የግዳስ ዶናልድ ትራምፕ ብውልቁ ንቤንያሚን ነተንያሁ እውን ኣይፈትዎን እዩ ዝበሃል he has a problem with this guy ብድሕሪ መጋረጃ ሒዞም መስሎ ዘሎ እምበር ነተንያሁ ንባዕሉ ገለ ካብቶም ዘይፈትዎም ሰባት እዩ ግን ኣብታ ስልጣን ንክፀንሕ ከምኡ ድማ እቲ ዘለዎ ረብሓታት ንክሕሉ ምስ ናይ እስራኤል ሎቢ ጥብቂ ዝኾነ ዝምድና ስለ ዘለዎ እዚ ናይ ኣብይ ኣሕመድ ፈተነ ቀሊል ፈተነ ክኸውን ኣይኮነን ነዚ ኤርትራ ብፍላይ ብፓብሊክ ዲፕሎማሲ ኣብ ስራሕ ምስራሕ ከድልየና እዩ ስለምንታይ ገሊኹም ኣለኹም እንታይ እሞ ኣብይ ዘይፈተኖ ደሎ ገለ ትብሉ ኣለኹም ንስኻትኩም ድሓን ናትኩም ርኢቶ ኣነ ከም ናተይ ትምኒት ከም ሓሳብኩም ይኹነልና እየ ዝብል
ንሕና ንኩሉ እንተታት ግምት ምግባር ጽቡቕ ይበሃላ ያነ ምክንያቱ ብዛዕባ ሃገር ክትዛረብ ከለኻ ኩሉ ዓይነት ፖሲቢሊቲ ሲናሪዮስ ፕላነት ክኾኑሎም ባህልቲና ኣትሊስት ከም ኣክቲቪስት ወይ ከና ሚድያ ኮይና ንዛረቦ ዘለና ነቲ ንእሽተይ ወለዶ ንብዙሕ ነገራት ኣብ ግምት እዩ ክኸይድ ክሓስብ ከም ዘለዎ የዛረብ እምበር ኣብ ኤርትራ ዘሎ ፖለቲካ ከምኡውን መራሕቲ ናይ ኤርትራ ናይ ናትና ቻነል ክከታተሉ ይውዕሉ እዮም ዝብል ግምት የብልናን ስለዚ መንግስቲ ኤርትራ ክንብል ከለና ቀጥታ ነቶም መራሕቲ ንዛረብ ዘለና ከይመስለኩም ምክንያቱ I don't think they have time ነዚ ቻነል እዚ ትሕሶታት ናትና ክሰምዑ ንሕና ግን ነቲ ዝመፅእ ወለዶ ድበፅእ ከመይ ኢሉ ክሓስብ ኣለዎ ምናልባት ካባይ ዝንእሱ ብዙሓት ክህልው ስለዝኽእሉ ፅባሕ ንጎ ድማ ሃገር ሰም ክርከብዋ ስለዝኾኑ ናይ ፖለቲካ ትምህርቲ ድማ ስለዘይብልና ማለት ፖለቲካ ዩኒቨርሲቲ ከይድካ ክትምሃር ተራ ሰብ ፖለቲካ ስለዘይምሃር ኮን ደኾን ገለ ቁሩብ ፅልዋ ንገብር ወይ እውን ኣተሓሳስባ ንቕይር ካብ ዝብል ሓሳባት ድመፅእ ኣብዚ ቀረባ ኣብ ኢትዮጵያ ዘሎ ኩነታት ኣብ ግምት ኢኻ እዚ ኣብ ዝፍትኖ ዘሎ ዕሽነት ከም ዘይኮነ ወይ እውን ፅላለ ከም ዘይኮነ ትፈልጥ ኢኻ ካብ ባንክ ዓለም ከምኡ ድማ IMF ወርልድ ፉድ ፕሮግራም ካልኦት ዓበይቲ ዩኒሴፍ ዓበይቲ ትካላት ናይ ዓለም ዝወፁ ዘሎ ሓበሬታ ኢትዮጵያ ከመይ ኩነታት ወዲቓ ኣላ እዩ ዝብል ዘሎ ኣብ ኢትዮጵያ 21.4 ሚልዮን ህዝቢ ፍፁም ዝኾነ ሰብኣዊ ሓገዝ ከም ዘድልዮም 21 ሚልዮን እዚ ክንደምንታይ ብዝሒ ዘለዎ ማለት ምዃኑ እቲ ህዝቢ እዚ ሓደ ሕምሲት ዲኻ ክትብሎ ዋላ ሓደ ስድስት ዝኸውን ህዝቢ ኣብ ህፁፅ ዝኾነ ረድኤት ዘድልዮ ምዃኑ እዩ ዝንገር ዘሎ ኣብ ውሽጢ ዓዲ 4.5 ሚልዮን ካብ ገዝኦም ዝተፈናቐሉ ካብ ናብርኦም ካብ ገዛ ህይወቶም ሰንክቲ ዘሎ ኩናትን ዕግርግርን ዝተመዛበለ ህዝቢ ከም ዘለዎም 12 ሚልዮን ቆልዑ ህፁፅ ዝኾነ ሰብኣዊ ሓገዝ ከም ዘድልዮም ዘሎ 12 ሚልዮን ቆልዑ ማለት እዩ 8.3 ሚልዮን children out of school ትምህርቲ ዕድል ካብ ትምህርቲ ዕድል ተነፊግዎም ዘሎ 8.3 ሚልዮን 9,100 ዝኾኑ ቤት ትምህርታት ብሰንኪ ኩናት ተዓንዩ ወይ እውን ተደምሲሱ ኣሎ ማለት እዩ 24% people living below the national poverty line ስለዚ ብዓለም ደረጃ ኣብ 2010 ብናይ ኢትዮጵያ ደረጃ ኣብ 2015-16 ብዘውፅዎ መፅናዕቲ ናይ ድኽነት ዝበሃል ካብዚ ንታሕቲ ዘሎ ድኽነት ኢሎም ብዓለም ካብ ዘውፅዎ 24% ህዝቢ ኢትዮጵያ ሓደ ርብዒት ማለት እዩ ሓደ ብርሲ 4 ኣብቲ ናይ ድኽነት አንኬል ይነብር ከም ዘሎ እዩ ዝንገር እዚ ድማ ኣብ ዝቐረባ ወርልድ ባንክ ዘውፅኦ ድማ መሊሱ ንላዕሊ ገፁ ይኸይድ ከም ዘሎ people living below $3 a day poverty line ከምኡ ድማ እቲ poverty line ዝበሃል ኣብ ኢትዮጵያ ክንደይ ይብልዎ ኣለዉ $3 ንመዓልቲ $3 ንመዓልቲ ብ30 እንተርቢሕካዮ $9 ንወርሕ ማለት እዩ እዚ ከዓ $9 ኣብ ብዙሕ ዘረባ ደኳትር ዝኽፈልዎ ደሞዝ ምዃኑ እዩ ዝንገር ኣብ ኢትዮጵያ እዚ ምስቲ ምንሃር ዋጋታት ኣብ ዝዋን እዚ እቲ ቀደም ተሓንት ምኾነ ነይሩ ሕጂ ግን ምስቲ ምንሃር ዋጋታት እዚ ንብዙሓት ሰባት ሃስዩ ዘሎ እዩ 68.7 ድማ are multidimensionally poor ኢሎም ከዓ ተገሊፆም ኣለዉ ስለዚ እቲ ዘሎ ፀገም ክትሪኦ ከለኻ ኣብይ ኣሕመድ ናይ ግድን እዩ ገለ ነገር ክደሊ ብወገን ኣሜሪካ ክመፅእ ዝኽእል ፀቕጢ ከምዚ ገዳ ወይ ገለ ከይገበረትሉ ዳላ እቲ ንኢንቨስትመንት ክላይመት ሕማቕ እዩ ዝብል ካምፔይን ጥራይ ነቲ መንግስቲ ናቱ ኣመና ፍራጃይል ዘሎ ንዑ ናይ ምፍንቃል ተኽእሎ ዝለዓለ ምዃኑ ደንቀነ እውን ወርልድ ባንክ ዘውፅኦ መፅናዕቲ ርኢና ነርና ኣብ ኢትዮጵያ ዓብ ፀገም ከም ዘሎ ድኽነት ካብ 33% ናብ 43% ገፁ ደይቡ ከም ዘሎ ዝብል ማለት እዩ ስለዚ ኣብይ ኣሕመድ ካብ ዜሮ ተበጊሱ ኣይኮነን ኩናትን ዕግርግርን ነዚ ንዶናልድ ትራምፕ ማለድነት ናይ ዶናልድ ትራምፕ ንኽረክብ ንኹሎም ከማልድሉ ዝኽእሉ ዝልምን ዘሎ እንዳለ ተገልጿል። አብይ አህመድ ባለፈው ሳምንት ከሶማሌ ክልል ሆኖ ለአሜሪካው የ2025 የኢንቨስትመንት ሪፖርት ቀጥተኛ ባልሆነ መልኩ የሰጠው ምላሽ ተጨማሪ ዲፕሎማሲያዊ ኪሳራ እንዳስከተለበትም ይነገራል። ኢትዮጵያ የምትሰራው የኮሪደር ልማት ዜጎችን እያፈናቀለ ነው፣ የንብረት ባለቤትነትን እየነጠቀ ነው በሚል በአሜሪካን ሪፖርት ላይ የተገለጸውን የኮነነው አብይ አህመድ የአሜሪካንን ስም ሳይጠራ በምንሰራው ስራ የሚቀኑ ራሳቸው ብሓፈሻ በአሜሪካ ዕጉብ ከምዚ የለን አሜሪካ ትገብሮ ዘላ ይሃስዮ ስለ ዘሎ እቲ ዝዓበየ ፀገም ግን ወላ ኣብይ ኣሕመድ ዝገበረን ተገበረ ኣብ ትሕቲኡ ነቲ ዝደልዮ ክገብሩ ዝኽእሉ ዓቕሚ ዘለዎም ዲፕሎማሲ የብሎምን ስምዑ ኣብዚ የተዘረጉ ነገሮች ካሉ ለህዝብ ማሳወቅ ነው። በምን መልኩ ነው? ማንም እኮ የሚቃወም የለም ከሰይጣን ካልሆነ በስተቀር በኢትዮጵያ ወደብ የማግኘት ጉዳይ ላይ ማንም ሰው። ነገር ግን በምን መልኩ ነው? ቀደም እንደነገርኩሽ ከኢቭን አይደለም ጎረቤት ሀገር ጋር ቀርቶ እዚህ ሀገር ውስጥ ባለ እንኳን ግጭትና ውጊያ
ችግሩን በሰላማዊ መንገድ መፍታት ፈልገን ነው ያሉን ፕሬዝዳንቱ። ደን ይሄን በኋላ እንመጣበታለን ብዬ አስባለሁ። ይሄንን ማድረግ ከተቻለ አሁንም ከኤርትራ ጋር በተለይ ከወደቡ ጋር አንዳንድ ጊዜ የኛም ዲፕሎማሲ የሚያሳክራው ነገር አለ። ባለፈው አዳራሽ ውስጥ ትዝ ይልሽ እንደሆነ በጣም ብዙ ምሁራን በተገኙበት እኔም ሀሳብ አቅርቤ ነበር ከወደብ ጋር ተያይዞና አንዳንዱ ከአንዳንዶቹ ጋር የማንግባባበትም ነገር ተፈጥሯል። ዲፕሎማሲያችን እየተቃኘበት እየሄደበት ያለው መንገድ ተገቢ አይደለም። እንታይ ዝብል ዘሎ ሕቶ ናይ ኣብ ደገ ባሕሪ ማንም ኢትዮጵያዊ ዝሓቶን ኣገዳስነት ዘሎ ወይ ማንም ኢትዮጵያዊ ዘገድስ ነጥቢ እዩ። ሓደ ኣብ ትሩፋት ዘይኮይኑ ሕቶ ናይ ኣብ ደገ ባሕሪ ናይ ኢትዮጵያ ዘይርድኦ ሰብ የለን። እቲ ፀገም ግን ቤናይ መንገዲ ካትሓቶ እዩ ትሕቶ ቤናይ መንገዲ ብሰላም ብስምምዕ ብዘተ እዩ ክኸውን ዘለዎ እምበር እዚ ሕጂ ንኽተሎ ዘለና ኩነታት ኣይኮነን ኣብ ደገ ባሕሪ ከምፃልና እቲ ሃገርና ንኽትበታተን ዝገብር እዩ። ምክንያቱ እዚ ተደጋጋሚ ዝብለኩም ኢትዮጵያውያን ሕቶ ናይ ኣብ ደገ ባሕሪ ቀፃልነት ከም ዘለዎ ኢና ንርኢ ዘለና። ገለገሊኦም ድማ ፓንዶራ ቦክስ ተኸፊቱ ይብሉ። እንታይ ማለት እዚ ኣብ ዘበነ ህወደግ ሓደ ካብቲ ብዝለኸ መልክዕ ክትገልፆ ትኽእል ኢኻ። ኢህወደግ ዝበሃል ሓደ ነገር ንሱ ገይርዎ ዝነበረ ግን ኣብ ሕቶ ናይ ኣብ ደገ ባሕሪ ኣብ ፓብሊክ ዲቤት ንኽወርድ ኣይገበሮን ነይሩ። እንታይ ማለት እዩ? ነፍሲ ወከፍ ሰብ መፅኡ ኣጀንዳታት ብዛዕባኡ ንክዛረብ ኣየፍቅድን እዩ ነይሩ። እዚ ከዓ እንታይ እዩ? ብዓለም ሕጊ ቅቡል ነጥቢ ይኮነን። እዚ ንሓደ ልኡላዊ ሃገር ብዛዕባ ልኡላውነት ናይ ካልእ ሃገር ልኡላዊ መሬት ናይ ካልእ ሃገር ኣጀንዳ ጌርካ ምዝራብ ናብ ኩናት ዝወስድ ቅስቀሳ ስለ ዝኾነ ብሕግታት ናይ ዩኤን እውን ኣይፍቀድን እዩ። ምክንያቱ ናብ ኩናት ንክኸይድ ኢኻ ትግዝግዝ ኣለኻ። ስለዚ ፕሮቮኬሽንስ እቲ ካልእ ድራማታት ኣግሬሽን ናብ ኩናት ስለ ዝዕድም ክኽልከል ዝግብኦ እዩ። ግን ኣብይ ኣሕመድ ነዚ ነገር እዚ ብወቅዒ ከፊትሎም ስለ ዘሎ ታፍ ደገ ይዛረብ እዩ። ኣብዚ ኣጥሪሩ ዝዛረቦ ጉዳይ ናይ ውሽጣዊ ፀገምካ ከይፈታሕካ ሽምግልና ጌርካ ውሽጣዊ ፀገማትካ ከይፈታሕካ ናብ ካልእ ኩናት ዝግበር ዘሎ ብፍላይ ድማ ሩይ ዝኾነ ድኽመት ናይ ፖለቲከኛታትን ናይ ዲፕሎማስን ዓቕሚ ብዘይብሎም ቦታታት ዳርጋ ነቲ ኩናት ናብ ኩናት ዝጉስጉሱ እምበር በሰላማዊ መንገዲ መፍትሄ ከምጡ ዝኽእሉ ሰባት ከምዚ የለው ገይሩ ይዝገብ። ዲፕሎማቶች ያስፈልጉናል። እነኝን ይዘን ነው መግፋት የሚገባን። ይሄ ሲሆን ነው ዓለሙንም የምናሳምነውና በዚህ መልኩ በዲፕሎማሲው ተገፍቶ የተሄደበት ነገር ይነገራል። ከዛ ውጭ ግን እኔ በጣም የሚገርመኝ የኛ ሀገር ላይ ከግድቡ ወደ ወደቡ በሚል ፈልጋለች ከምዛ ሰምዖ ፀናሕኩም ኣብዚያ እታ ሓንቲ ክትሕዘልኩም ኣብዚያ ዝብላ ፀንሐ እቲ ዝሕዝን ክፋል ናቱ ማለት እዩ። እኔ በጣም የሚገርመኝ የኛ ሀገር ላይ ከግድቡ ወደ ወደቡ በሚል አርቲስቶቻችን ጭምር ሳይቀር ሆበል የሚል ነገር በየሚዲያው ሲያሽላሉ ሲሰማ በጣም ነው ያዘንኩት። ሆ የሚያጋፍጥ ሙዚቀኛው ምኑም በቃ ገጣሚውም ሆ አይደለም። ፖለቲካው በሰከነ መልኩ ዲፕሎማሲው መመራት አለበት። ሆ ብለን ጦርነት እንኳን ከፍተን ሆ ተብሎ በስሜት ተነርተን እጅቲ ብዙሓት ኢትዮጵያውያን ዝጥቀምሉ ዘለዉ እዮም ቁርብትለይ ቮይስ ኦፍ ሪዝን ዝብልዎ ቁርብትለይ ቁርብ ልቦና ዘለዎም ጥዕና ዘለዎ እምሮ ዘለዎም እዚ ዝግበር ዘሎ መንገዲ ሓደገኛ መንገዲ እዩ ክውገድ ይግብኦ። ሆ እናበልካ ካብ ባሕሪ ካብ ወደብ ካብቲ ዲጋ ናብ ወደብ እናበልካ ዝግበር ዘሎ ድራማ ብደረፍትን ብስነ ጥበብን ጌርካ ብመንስያት ጌርካ ፕሮፓጋንዳ ነቲ ዞባ ናብ ሓደጋ ዝእቱ እምበር ቁም ነገር ዘለዎ ጣቋ ዘለዎ ኣይኮነን። ኦፍኮርስ እቶም ሰብ አጀንዳ ናይ አቢ ፕሮፓጋንዲስትስ መዓልታዊ ስርሖም ንሱ እዩ። ኢትዮጵያ ወደብ ትፈልጋለች፣ ባለቤትነት። አንዱ በኢፍትሃዊ በሆነ መንገድ ያጣችው አሰብን በኢፍትሃዊ በሆነ መንገድ አጣለች። ከባህር በር ኢፍትሃዊ በሆነ መንገድ ርቃለች፣ እንድትርቅ ተደርጓል። ዛሬ የባህር በር ጥያቄ፣ የወደብ ባለቤትነት ጥያቄ፣ የባለቤትነት ጥያቄ አግጦ የመጣ ጥያቄ ሆኗል። አፋድ ግን ምንድነው እያለን ያለው? ያው ለዋነኛ እንታይ ዝብል ዘሎ ዘይፍትሓዊ ምስኣን ናይ ኣፍ ደገ ባሕሪ ወይ እውን ናይ ወደብ ናይ ኢትዮጵያ ዘይፍትሓዊ ዓብ ገበን ተፈፀመልና ኩነታት እዩ ዝብል ዘሎ። ኦኬ if that's the case then why don't you go to the ናብ ሄግ ከይትካ ዘይጠርዕ ወይ ናብ ካልእ ቤት ፍርዲ ከይትካ ዘይፍትሓዊ ካብ ሕጊ ወፃኢ ዝግባኣኩም ብሕጊ ብታሪክ ዝግባኣኩም ዲጋ እንተ ዝነብር ነይሩ ኣብ ቤት ፍርዲ ከይትካ መሓተትካ ነይርካ ጉዳይካ ናብ ቤት ፍርዲ ናብ ሕግን መቐረብካ ግን ናብ ሕጊ ትኸይድን ኢኻ ዋይ you have no case ጭብጢ የብልካ ሓቂ የብልካ ኩነታት እውን የብልካ ዝኾነ ነገር ኣምፂኻ ክትዕወተሉ ትኽእል ባይታ ስለ ዘይረኣየካ ዘሎ እንታይ ክትገብር ትመርፅ ኣለኻ? ኣብ ዩቱብ መፂኻ ኣብ ሃገራዊ ቴሌቭዥን መፂኻ ኣብ መጋባያታት መፂኻ ትግዕር። ስለዚ ሰብ ደንጊፁ ክበካ ኣይክእልን እዩ። ምክንያቱ ልውላውነት ብድንጋፀ ይወሃብን እዩ። ሃገርቲ
ዋዛ ይኮነን ብድንጋፀን ብገለን ክሽየጥ ዝኽእል ስለዚ ብፍላይ ድማ ኤርትራውያን ክገብርዎ ዝኽእሉ ይኮኑ እዚ ተራ ኤርትራዊ ነዚ ነገር እዚ ዶሚ የፍልሓሉ ናብ ካልእ ነገር ንኸይከይድ እምበር ብከምዚ እትዛረብዎ ዘለኹም ንጅቡትን ዓመታት ከፊልና ኢልኩም ንኤርትራ ንኸይትኸፍሉ ዋጋ ዝተኸፈለሉ መሬት ብሓይሊ ጎቢጥኩም ንኽትወዙ ትፍትኑ ዘለኹም ካብዚ ንላዕሊ ስምብራት ዘለዎ ስራሕ የለን ኤርትራ ድማ ኤርትራ ከምኡውን ኤርትራውያን ነዚ ኣቕሊልና ንሪኦ ጉዳይ ኣይኮነን ማንም ሰብ ድማ ብከምዚ ግንዛበ ክሪኦ ይግባእ ንሳቶም መመሊሶም ነታ ኣጀንዳ ስኩዝ ክገብርዋ እዮም ዝፍትኑ ዘለዉ ኣብ መወዳእታ ግን እዛ ነገር እዚኣ ውዕላ ተጠምጢማ ኣብ ልዕሊኦም ሓደጋ ኮይና ክትወድቆም ምዃና ዝተገንዘቡ ኣይመስለንን ሕጂ ናብ ካልእ ዜና ክስግር ክንብል Watch. I think we're going to be fine with China. Look, I have a great relationship with President Xi. He's a very tough man. He's a very smart man. He's a great leader for their country. He's a great leader. And I have a great relationship with him. I think we'll get it sent. China reporting its exports to the United States plummeted 27% in September, year over year, saying that its global exports are at a new high. President Trump imposing... بحفش أنتهم زبلو زلو بحكي تي كنتات أمونغو تشاينا أمريكان زكاية زلو كنتات ممليسونا باسي خي كم زلون دونالد ترامب دما بزح بوليسي كم زي بلو ولا تزينا زبو زلو and kind of twisted you China تي كتاباناتا decline جبريلن right ምስ ቻይና ምስ ኣሜሪካ ዝነበረ ንግዲ ጎዲሉ እዮም ዝብሉ ዘለዉ እዚ ድማ they are replacing it somewhere else ስለዚ ናብ ካልእ ቦታ ዳይሬክት ገብርዎ ከም ዘለዎ እዩ ዝንገር ብግምጣሉ ኣብ ኣሜሪካ ዓብ ስግኣት ተፈጢሩ ከም ዘሎን ናይ ቻይና ስትራቴጂክ ሃስዮም ከም ዝኽእልን ዶናልድ ትራምፕ ድማ ምስ ቻይና ዘለና ርክብ ብፍላይ ምስ ዓብ መራሒናቶም ፕሬዚደንት ሺ ዘለና ርክብ ነቲ ፀገም ክፈትሖ ይኽእል እዩ ዝብል ገምጋም እዩ ዝንገር ዘሎ ኣብ መንጎ እዚኦም ክልተ ዓበይቲ ሃገራት ዘለዉ ኩነታት ድማ ነቲ ቁጠባ ናይ ዓለም ዓብዪ ረበሻ ፈጢሩሉ ኣሎ ዝኾነ ይኹን if you see in the markets ብጣዕሚ ዓብ ፍላክቹዌሽን እዩ ዝረአ ዘሎ ቢካዝ ኣብ መንጎ ክልቲኦም ዘሎ ትዊት ዝገብርዎ ዘሎ ብፍላይ ዶናልድ ትራምፕ ዝዛረቦ ዘሎ ትዊት ዝገብሮ ዘሎ ሓንሳብ ንላዕሊ ይወስዶ ሓንሳብ ንታሕቲ ይወስዶ ነቲ ዕዳጋታት ኣመና ይረቢሽዎ ዘሎ ቢካዝ ከም ትፈልጥዎ ንሱ ኣብ ድራማ ስለ ዘሎ እቲ ዝብሎ ዘረባ ነቲ ዕዳጋታት ብጣዕሚ ዝርብሾ ዘሎ ወልሲ ክንምንታይ ዶናልድ ትራምፕ ደሪቑ ኣንጻር ዶናልድ ትራምፕ ኣንጻር ቻይና ተባይሱ መፍትሒ የምፅእ ይኸውን ወይ እውን እቲ ዕዳጋ ብኸመይ ክርብሾ ይኸውን ወይ ብኸመይ መፍትሒ ክረኽበሉ ይኸውን ንግዜ ንገድፎ እዩ News that Beijing announced major new export controls, including rare earth minerals controls and export restrictions. The president called the move hostile and a moral disgrace. Beijing vowed to retaliate if the president does not back down with any additional tariffs. But President Trump is quelling investor fears, saying this will all work out. The president posted, "Don't worry about China. It will all be fine." Highly respected President Xi. ብሓፈሻ እንታይ እዮም ዝብሉ ዘለዉ ቻይና እዚኦም ፀረ ቻይና ዝኾኑ ሚድያታት ስለ ዝኾኑ ብዙሕ ፈኸራታት ይገብሩ ኣለዉ እቲ ንሳቶም ዝምክሕሉ መራሒ ዶናልድ ትራምፕ ግን ኣንጻር ቻይና ተሪድ መርገፂ ክወስድ ኣይደልን እዩ ዘሎ ስለምንታይ ስለ ደይዋፅኦ ነቲ ዕዳጋታት ንሳቶም ዶሚኔ ስለ ዝገብርዎ ምክትል ፕሬዚደንት ኣብ ዝስምዕዎ ብኣፉ ገለ ኮንፊደንስ ክገብር ኢሉ ኣብ ሚድያ መፅኡ ዝተዛረቦ ስምዑ not just with the United States, but with the entire world, threatened to completely cut off trade for critical resources, critical minerals, things that all of us rely on. And what the United States has is we have a lot of leverage. But we also think that we can have a positive relationship with the People's Republic of China, but not if the Chinese go down this pathway of cutting off the entire world from access to some of the goods that they produce. And Maria, this really highlights why the president, it was so important that he declared a national emergency and implemented these tariffs in the first place. እንታይ እዮም ዝብሉ ዘለዉ ንመጀመርያ ብዛዕባ ቁጠባ ናይ ዓለምን ርግኣት ናይ ዓለምን ኮንፊደንስ ናይቲ ቢዝነስ ዓለምን ዝግደሱ ኮይኖም እዮም ዝዛረቡ ዘለዉ ዶናልድ ትራምፕ ደይኮነ ንሙሉእ ዓለም ብታሪፍ ገይሩ ልቡጥ ፊሉ ዘሎ ንሱ ደይኮነን ኮንፊደንስ ናይ ንግዲ ናይ ዓለም ረቢሹ ዘሎ ፎር ደ ፈርስት ታይም ኣብ ታሪክ ናይ ኣሜሪካ ሓደ ሃገር ኮንፍሮንት ገይሩ ገጢምዎም ኣብዚ ሕሞም ቦታ ስለ ዝሃረሞም እዚ ንሪኦ ዘለና ኩነታት ምናልባት ብዛዕባ እቲ ሬር ኤርስ ገለገለ ሰብ ዝኣክል ኣፍልጦ ዘይብሉ ኣሎ ምናልባት ሳይንስ ተማሂርኩም ተነይርኩም ብፍላይ ኬሚስትሪ ዝበሃል ዝተማሃርኩም ብቐሊሉ ትፈልጥዎ ኢኹም ፔሪዮዲክ ቴብል ዝበሃል እዩ እቶም ሬር ኤርስ ዝበሃሉ ኣይኖት ምዃኖም እቶም ናን ሜታልስ ገለ እናበሉ ዳርጋ ዝዓበየ ናይ ሚድያ ኣጀንዳ ኮይኖም ዘለዉ እሳቶም እዮም እዚኦም ማዕድናት እዚኣቶም ኣብ ኖርማል ግዜ ብዙሕ ተጠቀስቲ ይነበሩን ዳርጋ ዝበዝሓና ሰብ ኣይንግደሰሎምን ኢና ናብ ጀካቶም ኣብቲ ማኒፋክቸሪንግ ዘለዎ ወይ እውን ኣብቲ ኣርኤንዲ ገለ ዘለዉ እንተዘይኮይኖም ሎሚ ግን the common language that everybody is trying to
بزعبو زخونة حستون خجبر مرداتنا بزبن مسجار زجبر زليو هذا كابت زجبر زليو دما هزي rare earth ببحال أب نفس وكف أب بزح تكنولوجي كاوي بفلاي دما هو تهدروات وعرضنا أمريكا أبو زمر كوسيو أب زمن كويناتن حلفيان زلوا كنتات وعراتهم من جناي مسارح زخونة تطعون قبل الله مجزية نخسروا فتي ما مكفكري كلون يوم سلزي نازي كنتات زي مس تشاينا تمساسيل كامبر مس تشاينا تخراخيركا تفاخيركا زوز كم زي كونه دونالد ترامب يلا غيرم بيبونيرو حنت بزياد صبغ يرا خزاره بكم دلي دونالد ترامب مستخل عبداناتو تغاغين يرا نمبال جيجو نخرم صقب زلو يكونن بفلاي كاوز عيل سبتلو سلزي تشاينا ابز حممه بوتا كارمو خلو بوليس نقير صقم يبلو زيا حنت كابت كل عشنات ناتو تصبغت ناتو وي مستغل عن جلجل ناتو ابا صبوت لاتو ديت واصو تقينا قلتي في منقد صغير كم زدرقنا مشارلو بقى نحنا نادو ايغونات نادو زخول تزاري بدو غير خمت بحال يلن بقى منقد تغير خليل لو مفكروا صباح منقد تغير خليل منقد تغير كلو يغرتا يلي كونن كم زي نطق من امريكا زغبر كم زلو غيرو حساسيو زرباك غير خليل سلازي تشاينا ابينا ان امريكا يسمع ابز سمعوا تي رير ايرث بالكساب اب جبانا زاتو تكنولوجي يسالوا reason for that in a moment, but you might be wondering, so where is it in your life? Well, if you have something like this, so some earbuds, you've got neodymium. You're dependent on neodymium because you need really powerful magnets to create speakers that are so tiny as the ones in here. And also, by the way, انتاي زبل بحفشا ني نزي هيدسет ديو نخال تكنولوجيات اب هيوتنا نتقملهم ون عبد ترازلو يا بنفرت كويناتن مراخبن زاتو تكنولوجي رايده كونه اما خاين كون كله ات تكنولوجي اقدس تكنولوجي ترنجر ابناي مخاين اندستري اب بوتا زلويو اب الكتريك كارز دما الكتريك ويندوز الكتريك كارز ون ابي بوتا زلوي ام مانيفاكتشرينج كمتري وزلهم بزي زي elements زياتهم زم rare earth بحالو نكتسرح كبيد مخانو اب جيتس انجنس يخون اب كله يزلو تناتهم تدلاينت سلازي اتي تشاينا تتكيماتلو زلا ماسل ويون ليفرج اب الزيوم هلاوا امريكا كاوص اي كيدا كال نجر كتغبراي تخليا if you see rare earth magnets are amazing سلازي ابيم strengths different categories the conventional and the قند زدليو بزي مان زلويم the rare earth بلوم زلو حواساتهم مخانوم يزنقر and this is what you see rare earth magnets بحفشا چاينا كندمتاي بورغنايزد منقدي تهرمون كم زلا ابي كم زتكم تراي يزنقركم زلو سلازي this is very very important تي كونتات ابزيات رايو 69% نايتي most rare earths are mined عدناناتهم 69% اب چاينا يو جست مرداتا كلونا عبي ارس سلو زخونا بزوان زي كم دما امصراي ناتو كون كلو دما when it comes to Chinese dominions not just in rare earth also up to NATO مصراي كون كلو نعداغتا 91% نا علمنا نساتهم يوم دومينيز قبرو rare earth ولا بكال معدناتو ننتريخا ابكالون دومينيشن اللوم سلازي China ولو كاب تكنولوجي كندا خانت يكونوا لابنت ليثيوم زبال نزي باتري زتقميو مانغنيز غرافايت كوبالت نيكل سلازي ابزح تريهم كنبنتاي دومينيانس ام عبيلهم كم زلون كاب تشاينا وصاي كيت كان تشاينا وحيفكا كال منقد نخدغبر زلو تخلو دما ساكن دي كبيد مخانو سلازي ازيتي مرأيا نايت زلو وددر كون كلو كال مرأيا كال دايمنشن نايت وددر دما يرالو بالالو. For decades, the US dollar has been the backbone of the system. But a mix of politics, trade, and strategy is now challenging that old order. And one currency, the Chinese yuan, is starting to play a bigger role. The yuan now makes up 8.5% of all global foreign exchange trades. It is the 5th most traded currency in the world, and it slowly gains dominance. Here's our report. هذا كابتي كردانا زلونا علمنا سوبر باور نا امريكا قند حيال زغبرا تفريو نبرت يكون ويون زلوا صوارط رايد يكون سون ترالو قندن امريكا كم دليتا نخد كيد زغبرا زلو زخلو ادا خلوا نخد كيد زغبرا زلو دولاريو ازيتي سايلنت سوبر باور نا امريكا سي እዚ ዶላር እዚ ንሳቶም ብድሌቶም ፕሪንት ዝገብርዎ ካልኦት ዓለም ግን ወርቂ ካን ጨርቂ ካን ሸጥካ ትረኽቦ እዩ ስለዚ ኣሜሪካ ነዚ ፓወር ናይ ዶላር ንኸይትኸስሮ ኩሉ ነገር ብዘይገድስ ዶናልድ ትራምፕ እንታይ ኢሉ ካብ ንዶላር ናይ ዓለምና ካረንሲ ምዃኑ ክንከስር ሳልሳይ ኩናት ዓለም ክንጅምር ይሕሸና ኢሉ እዚ ዶላር ብፍጹም ክወድቕ የብሉን ይብሉ ኣለዉ ኣካይዳ ናይ ኣሜሪካ ግን ከይፈተውን እቲ ናይ
ባጤራ ናቶም እናውደቆ ይኸይድ ኣሎ ናይ ቻይና ባጤራ እዚ ዩዋን ዝበሃል ድማ ንላዕሊ ገፁ ይመፅእ ኣሎ ሰብ ከይፈተወ በይውን ንቻይና ስለ ዝፈቱ ጥራይ ዘይኮነ ናይ ኣሜሪካ ኮንፊደንስ ስለ ዘይህብ ዘሎ ካልኦት ሃገራት ንላዕሊ ገፆም ንክመፁ ካልኦት ባጤራታት ንላዕሊ ክመፁ ይገብር ከም ዘሎ ኢና ንርኢ ዘለና እዚ ድማ እዚ ዩዋን ናይ ቻይና ከመይሉ ካብ 2013 ንላዕሊ ገፁ ይመፅእ ከም ዘሎ ረይዎ እዚ ኣብ 2025 8.5% ንንግዲ ይጥቀምሉ ኣለዉ ንፎሬክስ ትሬዲንግ ማለት እዩ ኣብ 2013 ቅድሚ 10 ዓመት ኣቢሉ ማለት እዩ 2.2% ነይሩ 2022 7%. ስለዚ እቲ ስቴዲ ግሮውስ ትሪእዎ ኣለኹም ቻይና መጠን ኣብ ንግዲ ሓያል እናኾነት ትኸይድ ዘላ መብዛሕትኦም ሃገራት ምስ ቻይና ይነግዱ ኣብ ዘለውሉ ግዜ ባጤራ ናይ ቻይና ድማ ቀስ ብቐስ ሊንጓ ናይቲ ካረንሲ ናይቲ ኮመርስ እናኾነ ይመፅእ ኣሎ ኣብ መወዳእታ ድማ ንኣሜሪካ ትዛዕበየ ስግኣት ዝኾና ዘሎ እዚ ኣብ መንጎ እዚ ናይ ቻይና ግስጋሴ ብኩሉ ዳይሬክሽን ቴክኖሎጂ ብካልእ ባጤራ ናቶም ንንግዲ ንካልእ ዝገብርዎ ዘሎ ንሱ እቲ ቀንዲ ንኣሜሪካ ስግኣት ዝፈጥረላ ዘሎ እዚ ኣስተውዒልካ ምርኣይ የድሊ ካብዚ ውፅእ ኢልና ናብ ካልእ ኣጀንዳ ክንከይድ ድማ ኩናት ኣብ መንጎቶም ክልተ ሓይልታት ናብቲ ኩናት ናይ ዩክሬን ራሽያ ክምለስ Ukrainian President Volodymyr Zelensky says he will meet U.S. President Donald Trump in Washington this Friday, where the two would discuss Ukraine's air defense and long-range strike capabilities. Zelensky said he shared with Trump a vision of how many Tomahawk missiles Ukraine needs for its war effort against Russia. Now, what exactly are those Tomahawks? Let's have a look. Tomahawk cruise missiles. كم نريد لنا دونالد ترامب نقوداينا إسرائيل أب إسرائيل قزان ኣብ ግብፂ ወዲየ ተመሊሰና በለ ከሎ ንኽምለስ ንኣሜሪካ ብዝኸደሉ ንኣሜሪካ ምስ ከደ ምስ መን ክራኸብ እዩ ምስ ዩክሬን እንታይ ክገብር ነዚ ታማሃክ ሚሳይል ዝበሃል ንዩክሬን ንምሃብ ፕላን ከም ዘሎ እዩ ዝንገር ዘሎ ስለዚ ሓደ ኩናት ተዓፁ ሰላም ደሊ ስለ ዘለካ ዘይኮነ ካልእ ኩናት ንክጅምር ኣገዳሲ ስለ ዝኾነ እዚ ታማሃክ ዝበሃል ርሑቕ ክኸይድ ዝኽእል ዓብ ሚሳይል ከም ምዃኑ መጠን ነቲ ኩናት ናይ ራሽያን ዩክሬንን ከጋድዶ ከም ዝኽእል እዩ ዝንገር ዘሎ ስለዚ እዞም ሚሳይላት እዚኣቶም እቲ ቅድሚ ሕጂ ብዙሕ ተዋሂብ እዩ እቲ ሬንጅ ድማ ትሪእዎ ኣለኹም እዚ ስቶርም ሻዶው ዝበሃል ናይ ዩኬ እዩ እቲ ሚሳይል ከባቢ 240 ኪሎ ሜትር ክኸይድ ይኽእል እቲ ኣታክ ምስ ዝበሃል ንሱ ክወሃብ ከሎ ብዙሕ ኣዛራቢ ነይሩ 300 ኪሎ ሜትር ክኸይድ ይኽእል ክንብል ከለና እዚ ታማሃክ ሚሳይል ዝበሃል ግን 2500 ኪሎ ሜትር ይኸይድ ስለዚ ኣብ ብዙሕ ዕላማታት ናይ ጀርመን ናይ ራሽያ ዩክሬን ከም ድሌታ ንክትሃርም ዕድል ከሁባ ይኽእል እዚ ድማ እቲ ኩናት ካልእ መልክዕ ንክቕይር ወይ እውን ውሽጢ ራሽያ ከተማታት ናይ ራሽያ ከምኡውን ኤርፖርታት ዲ ካልእ ስትራቴጂካዊ ቦታታት ንኽዕኑ ንዩክሬን ዓቕሚ ክቦም ይኽእል እዩ ዶናልድ ትራምፕ ነዚ እንድሕር ኣፍቂዱ ድማ እቲ ኩናት ብወግዒ ናብ ካልእ ደረጃ ክሰግር ከም ዝኾነን ራሽያ እንታይ ክትገብር ትኽእል ዘይትገብሮ ዘላ ኣይ ዶንት ኖው ታክቲካል ኒውክለር ድያ ክትጥቀም እንታይ እያ ክትጥቀም ትኽእል ዊ ዶንት ኖው ግን እቲ ነገር ኣሜሪካ ነዚ እንተፍቂዳ ቀሊል ክኸውን ከም ዘይኮነ እዩ ዝንገር ዘሎ and እቲ ኩናት ብዝበርትዐ መልክዕ ዝቕፅል ዘላ መንጎ ክልቲኦም ሓይልታት ንሓድሕዶም ይተሓራረሙ ኣለዉ ብዙሕ ምጭፍጫፍ እዩ ዝረአ ዘሎ ዶናልድ ትራምፕ ድማ ወሳኒ ግደ ክህልዎ ይኽእል ኣብዚ ጉዳይ እዚ እቲ ኩነታት ናብ ምህድኡ ድዩ ክፅዕር ወይስ መሊሱ ከጓሃህሮ ናይ ግዜ ሕቶ እዩ ንሕና ድማ ነቲ ኩነታት ርኢና ኢና ክንዛረብ ንኽእል ስለዚ again another serious situation ከሰንብደካ ዝኽእል ሰላም ወይ እውን ፅቡቅ ከም ዘይትስማዓካ ዝገብር ኩነታት ኢና ንርኢ ዘለና ካብ ወፂና ናብቲ ናይ ድራማታት ለንቀነ ዝቐነየ ድማ ክምለስ መጀመሪያ እዚ ምናልባት ዘይረኣኹሞ ክትኮኑ ትኽእሉ ኢኹም እዚ እስከ ስምዑለይ World leaders at a moment's notice to gather in Egypt for the historic Gaza Peace Summit. And whilst all leaders were diplomatic and praised Trump's mammoth efforts in ensuring peace in the region, more progressive leaders had some bizarrely awkward moments with the POTUS. Keir Starmer didn't quite know what to do when he was called up by Trump in the middle of a speech and then quickly turned away. United Kingdom? Where's United Kingdom? Where's my friend? Where? Is everything going good? It's nice to hear. These people all came at like 20-minute notice. ነዞም መራሕቲ መላገፅ ብስፍላይ ነዞም ናይ ኤውሮጳ ናይ ካናዳ እንሲ መላገፅ እኮ ገይርዎም ዘሎ መላገፅ በቃ ቀዳማይ ነገር ኣብ ሓፂር ግዜ ደው ኢሉ ምፅእ ኢልዎም እዮም መፅኦም እንታይ ክገብሩ እዮም መፅኦም ንኽሰኣሉ ጥራይ ዋላ ሓንቲ ዝገብርዎ ይነበሮ ናብኡ ጠጠው ኢሎም ንኽረኣዩ ጥራይ ነይሩ ኣሚን ልክዕ ከምዚ ሓደ ሃብታም ነቶም ኣብ ከባቢኡ ምስ ዝዞሩ ሰባት ኣብ ዝኾነ ግዜ ምፅእ ኢሎም ዝመፅዎ ከማይ ገይርዎም ብዙሓት ሰባት ድማ በዚ ዝረአ ዘሎ ኩነታት ሰንቢዶም ጥራይ ኢኻ ትብሎም
تقصدي نخلاتو ببحر نقول يوم تسوي يصرف نقول يوم ينعاس نقول يوم بفلا يزنا يا يوكي ابستيج تسوي وس ولا حنت خيبلو كيد كمان كيبلو غريفو مصيو كم زملس كيرو انجليزاويان دما ناي بحكي ولا بجحت تاع عينت وردتي نزي اوروبا وريدوم زلو انتايم زخونو زلو نابلو بزحت كماررينا نقتل قال نتوم هاجرات عرب كون كله ابزغا سمعوه. Also remarked at Italian Prime Minister Giorgia Meloni's hilarious reaction to the encounter, with this person saying Giorgia Meloni had that face of satisfaction when Keir Starmer was sent back, and Trump didn't miss an opportunity. إن جورج مالوني of course لد فتوى أب أمريكا خينكا صبغت قالي الكامزراب قبني وقن أنا كان سيكون سيدي she's a beautiful person اللي تزاري بنيرو جورج مالوني فتوى ببوليتيكا ونعوز قربت مركز تمسس على مركز زلوا يمانا يكون في بوليتيكا ناس رزغونت نتوم كالوت قن وردات أبرس وردات يو نناي كندا دما كم وترو بريزيدنت أي بالون برايم مينستر قديفو بريزيدنت يلوسي أبزي حجقن أخبيرو تبعيلي عايز مبل 5 غافرنر أيبل كوخانا سوعيل كالا دي لون عوها سلازي اتو وردتنا بحكي زقرمي نيرو ناي فرنسا I don't know ناي قول عدي ولا انتاي خمانا يرداكان يبزخها ناي فرنسا. And Trump's meeting with Macron looked more like a handshake battle than diplomacy. A coat and tie. It's usually a flak jacket and a helmet. So, interesting change. As we see the president there with the French president Macron in Trump. حتى تعرف قال ورينا راكو سريل زي كم زيادنا بلو قال يوم سو يراقبوا نتومني هاجرات عرب كون كله قال عرسي سنو كريكم من البات ابزي سكرايبي. Pakistan's prime minister even nominated Trump for a Nobel Peace Prize during his speech. One of the greatest efforts daringly. بحفجة it was a drama ناي دراما show ينيرو أنا كسحق إلى إز قبركم زلوا حنت اللي أبزغا ني حجرات عرب تخميلية مسكونهم رأيو نبحكي خاطر قرب بس بزي. Man who's outstanding. He's been a friend of mine for a long time, long before politics, and he's a fantastically respected man. His Highness Sheikh Tamim is respected by everybody. He's respected by everybody and in the most positive way, not only because of power, because of his heart. He's got a tremendous heart, and he's a great leader, and his country loves him. Thank you very much for being here. It's an honor. من قطر رجوسي زي مسجانا نزومنا حجرات عرب راحتي معك زقرمي. Condolences to the Qataris on the tragic. They have a problem with you. They always call me to handle a tough guy. He's there when I need him. He's on this extraordinary occasion. I also want to give our sincere thanks to President Erdogan of Turkey. He's always there when I need him. He's such a tough guy. He is tough as you can be, but we love him. And when they have a problem with you, they always call me to handle it. ناي تركي زغا I don't know man it's crazy مالت زي علمنا سركسي زبكا شوي خاطب لتو الكلاون شوي لو مبزحاتنا زي هات سميكم كحسعكم يغمليسكم. Coming together, I've known so many of you for so long. You're friends of mine. You're great people. I have a couple I don't like in particular, but I won't tell you who. I have actually a few of them I don't like at all, but you'll never find out who they are. Maybe you will come to think of it. طيب كراي طيب لو قالوا مبزحتكم ابزل لهم عرفتيهم تبغينا نفاتي فتوكم يعني فاتينا قن قال لهم دي فتوكم قن كم يجيركم كنت فلتكم زي فتوكم أتوب سمات دونالد ترامب أي تسأل دابلو أي تسأل بلو مهنياتو زي سحاق زخ خابيك الرعبو بوليتيكا أنا على سحاق تركب كبيديو سلازين طيب لما لا قال لهم كنت فلتكم ممكن أنا تقرأ دي فتوكم على لهم سلازي نسخاتكم كحسبوا ليلو لنا إسرائيل مراحل ما نبزي وعلى زكم صفتين يرجن أمونغو دراما قاتيمون. Donald Trump apparently extended a last-minute invitation to Israeli Prime Minister Benjamin Netanyahu to the summit in Egypt, but Netanyahu canceled, citing a clash in his schedule. According to a Turkish official, he pulled out after pushback from Turkish President Recep Tayyip Erdogan and other unknown leaders who didn't want to rub shoulders with Netanyahu in Sharm el-Sheikh. Turkish media report that Erdogan was in a plane when he learned the Israeli Prime Minister might be ናይ እስራኤል ፕራይም ሚኒስተር ናብቲ ኮንፈረንስ ክሳተፍ ደልዩ ከም ዝነበረን እንተኾነ ናይ ቱርክ ብፍላይ ኤርዶዋን ነፋሪቱ ኣብ ክልል ኣየር ናይ ግብፂ ከላ
ነተንያሁ ክመጽእ ተኮይኑ ክመለስ ኢሉ ከም ዘፈራርህን ካልኦት መራሕትና ዓረብውን ንሱ ድመጽእ ተኮይኑ ኣይን መጽእኒና ስለ ዝበሉ ነተንያሁ ካንስልድ ንክኸውን ናብቲ ዋዕላ ንኸይሳተፍ ከም ዝተገበረ ዝገልጽ ሓበሬታ ኣሎ ክንምንታይ ሓቅነት ክህልዎ ይኽእል እዩ ፕሮባብሊ ምክንያቱ ብዙሓት መራሕቲ ኣብ ጎኑ ክረኣዩ ብፍላይ ንኣብነት ናይ ቱርኪ ኣመና ንናይ ነተንያሁ ንእስራኤልን ፅልእ ስለ ዘለዎ ወይ እውን መትከላዊ መርገፂ ስለ ዘለዎ ኣይኮነን እታ ኣብ ውሽጢ ዓዲ ዘሎ ፖለቲካ ናቶም ደገፍቲ ናቱ ንምስ እስራኤል ክረአ ስለ ዘይደልይዎ እምበር ብድሕሪ መጋረጃ ኣብዚ ኩናት ብዙሕ ጉድ ኢና ርኢና ብታሕቲ ንእስራኤል ከም ዝተሓባበር ከም ዝነበረ ወይ እውን ኣብ ገለገለ ወደባት ናቱ ሰርቪስስ ናብ እስራኤል ዝኸይድ ነዳዲ ቡ ገይሩ ይኸይድ ከም ዝነበረ ዝገልጽ ሓበሬታ ኣሎ ስለዚ ናይ ምምሳል ነገራት ኣሎ እምበር ብድሕሪ መጋረጃ ንእስራኤል ደው ኢሉ ዝመከታ ብጀካ ሑቲ ናይ የመን ከምኡ ድማ ናይ ኢራን መራሕቲ ካልኦት ከም ዘይነበሩ ኣፀቢቕና ርኢና ነቲ ኩነታት ስለዚ ኣብ መወዳእታ እዚ ናበይ ገፁ ይኸይድ ከም ዘሎ ፅቡቅ ጌርና ክነስተውለሉ ኣለና እዚ ኸ ኣስተውዒልካ ምርኣይ ዘድልዮ ኮይኑ ይስማዓኒ ምናልባት ካብዚ ወፃኢ ቁሩብ ትለይ ናብ ቁጠባ ስግሪልና ቡጌርና ወዲና ብቲ ናይ ዞባና ክምለስ Point heading. Higher. How much higher? A lot higher. My general framework from the highest level is human beings collectively, we own about $900 trillion worth of stuff. That's equities, the things behind us, real estate, precious metals, fine art, all of the things that we own. Half of that we're using that market. It's going after a market of $400 to $500 trillion worth, and right now it's $2.5 trillion. So I think in purchasing power terms, Bitcoin can go up 100 to 200 times more from here. All right. كم تريو زلهم بيتكوين نابي قزاخت كي تخل نزبل حتويو جاك مالرز بال حدا عبي ناي كريبتو بيزنس زلو فلوت صلاويو بيتكوين كاب زلو هتطبقوا كعب خمس خل 10% اسرا اسفي 3 اسف غزي كوسخ كم زخل تواغا مغنياتو بعين قطبا ناي عالم كنريو خلنا تي اسيت مسبعل equities مسبعل real estate مسبعل ورقي غير كختري خلها لعلو كله دما تي ابوند انفست كوين زلو معد ገንዘብ ቦታ ክደሊ ስለ ዝኽእል ምስ ግዜ ባል ክሪፕቶ ብፍላይ ቢትኮይን ከምኡ ስቶክስ ኣብ ቦታ ከም ዘለዎም እዮም ዝነግሩ ስለዚ ሰንክ እዚ ሕጂ ዘሎ ፖለቲካዊ ወለቕ ዘለቕ ብዙሕ ለውጢ ወለቕ ዘለቕ ኣብ ዕዳጋ ይረሎ ኣስተውዒልካ ምኻድ ኣድላይ እዩ ነዚ ሕጂ ዘሎ ኩነታት ድማ ኩሉ ሰብ ክጥቀመሉ ተስፋ ንገብር ምናልባት ናይ መወዳእታ ማዕዳናተይ እዚኣ ጥራያ ክትከውን ድሕሪኡ ናብቲ ናይ ዞባ ክንሓልፍ ኢና require zero talent. 5 things that require zero talent. Number 5, being on time. Number 4, having a strong work ethic. Number 3, being teachable. Number 2, having manners. Number 1, being a Mark Tilbury follower. እንታይ ብላሉ ሓሙሽተ ነገራት ኣለዋ ኣብዘይ ገንዘብ ክትረኽበን ትኽእል ዜሮ ሪኳር ዜሮ ታለንት ዝበሃል ዘየድልየካ ፍሉይ ተፈጥራዊ ብልሒ ዘየድልየካ እሱ ድማ ኣብ ግዜኻ ምምፃእ ኣብ ዝኾነ ይኹን ስራሕ ኣብ ግዜኡ ዝመፅእ ሰብ ኣብ ዝኾነ ይኹን ቆፀር ኣብ ግዜኡ ዝመፅእ ሰብ ኩሉ ግዜ ክብሪ ኣለዎ ስለዚ ነዚ ክትገብር እንተጌርካ ሂወትካ ክትቅይር ትኽእል ኢኻ ዝብለካ ዘሎ ብቐሊሉ ሂወትካን ኩነታትካን ክትቅይረሉ ትኽእል ነገራት ድማ እዚ ኩሉ ግዜ ኣብ ግዜኻ ምምፃእ ወርክ ኤቲክ ኣበርቲዕካ ንኽትሰርሕ ፍሉይ ታለንት የድልየካን ብዘይገድስ ኣበይ ኣለኻ ካብቶም ካልኦት ኣከባቢኻ ዘሎ ንላዕሊ ትሰርሕ ተኮይንካ ዝያዳ ተመራፂ ኢኻ ትኸውን እዚ እውን ክንጥቀመሉ ኣለና ሳልሳይ teachable حدش ነገር ንኽትምሃር ድልውነት ክህልወካ ኣሎ ገለ ሰባት ክምሃሩ ዘይደልዩ ሰባት ኣሎ ሓድሽ ሓበሬታ ዝጠቕሞም ክትነግሮም ከለኻ ኩሉ ግዜ ኣይኮነንን እዩ ጌጋ ይጥራዮም ዝብሉ ስለዚ ክምሃሩ ስለ ዘይክእሉ ሂወቶም ከምቲ ዝድለ ኣይቅየርኒ ክትምሃር ክትክእል ኣለካ ካልኣይ ድማ ማነርስ ፅቡቕ ስነ ስርዓት ኣለካ ድማ ብዙሕ ነገር ይዕውተካ እዩ ስለዚ ስነ ስርዓት ምህላውን ኣገዳሲ እዩ ቁፅሪ ሓደ ድማ ማርክ ንዑ ፈለው ምግባር ድማ ንዓይ ፈለው ምግባር ክትቀይረ ሕጂ ናብቲ ናይ ዞባና ክንሰግሪና let's go የፋኖ ኃይል እያሽመደመደው የሚገኘው የመንግስት ኃይል አሁን ጭንቀት ውስጥ ገብቷል። ከፍተኛ ቁጥር ያላቸው ወታደሮቹን ወደ ወልዲያ እያስገባ መሆኑ መረጃዎች ከስፍራው እየወጡ ነው የሚገኙት። ይሁን እንጂ ፋኖ አሁንም ትግሉን አጠናክሮ ወታደራዊ ኃይሉን አጎልብቶ ወደፊት እየገሰገሰ ትላልቅ ከተሞች ሳይቀሩ በመቆጣጠር ላይ መሆኑ ነው የታወቀው። በተደጋጋሚ ጊዜያቶች ማስጠንቀቂያ የተሰጣቸው በተለይም የልዩ ኃይልና ሚሊሻው በአማራ ክልል የሚገኙት አሁንስ በቃን ብለው ፋኖን መቀላቀላቸው እየጨመረ መሄዱም ታውቋል። ያ ከም ዝንሪኦ ዘለና ክንቀጥል ኢና። እጅግ በጣም እናመሰግናለን። እንታይ ኢና ንርኢ ዘለና ኣብ መንጎ ፋኖን እቲ ወታደራዊ ሓይሊ ናይ ኣብን ኣብ ከቢድ ዝኾነ ግጥም ይኸዱ ከም ዘለውን ኣብ ድማ
ሕጂውን እንተኾነ ሰራዊት በብዝሒ ናብቲ ወልድያ ግሽና ገለገለ ዝበሃሉ ቦታታት ንዓታቶም ንምቆፀር ብዙሕ ሰራዊት ይደፍእ ከም ዘሎ ይእቱ ከም ዘሎ ካብ ኦሮሞ ካብ ካልእ ናምፅእ ሰራዊት በብዝሒ ይእቱ ከም ዘሎ እቲ ዕላማ ድማ ነዚ ከሲርዎ ዘሎ ወይ ወሪድዎ ዘሎ ስትራቴጂካዊ ውድቀት ካብኡ ወፂኡ ኮንደኾን ገለ መጣልዒ ካርድታት ተረኸበ ምክንያቱ ብፋኖ ዝወርዶ ዘሎ ስዕረት ካልእ መዓዝን ከምፅዓሉ ስለ ዝኽእል ካልኦት ሓይልታት ነቲ ሞራል ናይ ሰራዊቱ እናመዘኑ ኣብ ካልእ ዝገደደ ሓደጋ ክእትውዎ ከም ዝኽእሉ ስለ ዝርዳእ ዘሎ he really wants to ገለ ነገር ንዑ ሰርቫይቭ ንምግባር ክሕግዞ ዝኽእል ነገራት ክገብር ኣሎ እንተደየለ ሸነ መጥቃዕቲ ክገብር እዩ ህወሓት ካልኦት ኩሎም ሓይልታት ክብገስዮም በተመሳሳለ ሞራል ማለት እዩ። ተመልክቷቸው ወንድሞቻችን ከመከላከያ ወደ ነበልባል ክፍለ ጦር የገቡ ሲሆን የነበልባል ክፍለ ጦር ዋና ጦር አዛዥ በመካከላችን ይገኛል። እስኪ ወደ የመጡ ወደ ገቦች ወንድሞቻችን ጥያቄ ከመግባታችን በፊት አምሳ አለቃ ፍቃድ ጥላሁን ክርክሬ እዚህ በመካከላችን ይገኛልና የነበልባል ክፍለ ጦር ዋና ጦር አዛዥ መልእክት እዚ ትሪእዎ ዘለኹም እቲ ናይ ምምራኽ ዓቕሚ ናይ ሰራዊት ናይ ኣቢ ከምኡ ድማ ካብቲ መከላከልያ ብዙሕ ናብኣቶም ይኣቱ ከም ዘሎን እቲ ኩናት ካብ ግዜ ናብ ግዜ ናበይ ገፁ ይኸይድ ኣሎ ክትግምት ተደሊኻ ኣካይዳ ናይቲ ሰራዊት ኢኻ ትርኢ ካብቲ መከላከልያ ዝብልዎ ዘሎ ወይ እውን ካብቲ ሃገራዊ ሰራዊት ናይ ኣቢ ወይ እውን ናይ ብልፅግና ሰራዊት ብዙሕ ናብቲ ፋኖ ገፁ እዩ ዝኸይድ ዘሎ ዝማርኽ ዘሎ ኣሎ ባዕሉ ናብኦም ዝሕወስ ኣሎ ብኡ መንፅር ድማ ሓለፍቲ ዝነበሩ ተመክሮ ዘለዎም ልዕሊ ኩሉ ድማ ስለያዊ ሓበሬታ ብቐሊሉ ይረክብ ኣሎ ትፋኖ ማለት እዩ ድሕሪ ወታደር ናይ ብልፅግና ዝነበረ ናባኻ ይመፅእ ኣሎ ምስጢራት ሒዘልካ ዝመፅእ ሓበሬታ ሒዘልካ ዝመፅእ ስለዚ እቲ ተሪፉ ዘሎ ሰራዊት መሊሱ ይስቃድ ዝስምዖ ምክንያቱ ወታደራት ዝነበሩ ኩሉ ሰብ ፈልጦ እዩ ምሳኻ ዝነበረ ነቲ ናትካ ኣካይዳኻ ኩሉ ዝፈልጥ ዝነበረ ናብ ፀላኢኻ ክኸይድ ከሎ ናይ ግድን ለውጢ ክትገብር ኢኻ ምክንያቱ እቲ ናትካ ኣካይዳ ናብ ፀላኢኻ ከይዱ ስለ ዘሎ እቲ ፀላኢኻ ትብሎ ዘለኻ ድማ ኣብ ዓዱ መፂኻ ተጥቅዖ እንተለኻ ብዝተፈላለየ መንገዲ ገይሩ ሓደጋ ክወጥቃካ ይኽእል ስለዚ ዓቢ ነቲ ኩናት ንውድኦ ኣለና ንቋፀሮ ኣለና ሰራዊት ናቱ እንታይ ይብላ ኣሎ ስምዕዎ ኣብዚ ጊዜ በዓለም አቀፍ ደረጃ የተጎናጸፍናቸውን የዲፕሎማሲያዊ ድሎች ለማክሸፍ እንደ ፈረስ የሚጋልቧቸውን ባንዳዎች በማሰማራት ላይ ይገኛሉ። ለዚህም ደግሞ እንደ ህወሓት፣ ኦነግ ሸኔና ጽንፈኛው ቡድን የመሳሰሉ የውስጥ ተከፋይ ባንዳዎች ከታሪካዊ ጠላቶቻችን ጋር ትስስር በመፍጠር ኢትዮጵያን እየወጉ ያሉ ጸረ ሰላም ኃይሎች መሆናቸውን መገንዘብ ያስፈልጋል። በመሆኑም እነዚህ የውስጥ ባንዳዎችና የውጭ ታሪካዊ ጠላቶቻችን ተቀናጅተው በሀገራችን ደህንነት በሉዓላዊነታችንና ብሔራዊ ጥቅማችን ላይ ያነጣጠረ አደጋና ስጋት የመፍጠር ዓላማን ያነገቡ በመሆናቸው የዘንድሮውን የሰንደቅ ዓላማ ከም ትሪእዎ ዘለኹም መዓልቲ ሃገራዊ መዓልቲ ባንዴራ ናይቲ ሃገር ዝበሃል በዓል ኣለዎም ኣብኡ ብዙሕ ፈኸራታት እዩ ክግበር ቀኒ እዩ ብፍላይ ነቲ ኣብ ውሽጥና ፀላእቲ ናይ ደገ ተላእኽቲ ዝኾኑ መጋበርያ ናይ ደገ ፀላእትና ኮይኖም ኣብ ውሽጢ ዓዲ ኮይኖም ኣብ ሓደጋ ወዲቆ ፈጢሮምልና ዘለዉ ቀዳማይ ተረቁሓ ያቡ ድማ ንህወሓት ቀፂሎም ንሸነ ንፋኖ እኳ ፅቡቅ ጌሮም ኣይጠቕስዎን እዮም ምክንያቱ ንህዝቢ ኣምሓራ ክኸስሩ ስለ ዘይደልዩ ጥንቃቐ ብዘለዎ መንገዲ እዮም ምክንያቱ ናይ ፋኖ ቃልሲ ህዝባዊ ቃልሲ ምዃኑ ፅቡቅ ጌሮም ፈሊጦም ኣለዉ ኣብ ትግራይ ክኸውን ከለዎ ንህወሓት ክፀርፉ ግን የዋፅኦም እዩ ምክንያቱ ገለ ክፋል ናይቲ ህዝቢ እውን ኣይፈትዎን ንህወሓት ዝብል እምነት ስለ ዘለዎም ንሸነ ክፀርፍዎ ከለዉ ድማ ኣብ ኦሮምያ ናይ ኦሮምያ መንግስቲ ስለ ዘሎ ንዑ ናቶም ስለ ዝኾነ ክፀርፍዎ ይኽእሉ ስለዚ ኣብ ኣምሓራ ክኸውን ከሎ ንፋኖ ኣነፂሎም ኣይዛረቡን እዮም ምክንያቱ እቲ ፋኖ ምስ ህዝቢ ኣምሓራ ኮኔክትድ ዝኾነ ምዃኑ ስለ ዝፈልጡ ከም ዝትሪእዎ ዘለኹም ፈኸራ ተሃዲድ ጠራዕራዕ ኣብ መጋበርያታት ወፂኦም ሓይሊ ከም ዘለዎም ክግዝግዙ ከም ዝኽእሉ ፕሮፓጋንዳ ትገብር ኣብ ዝኸድካዮ ግንባር ድማ ከምዚኣ ኢልካ ውርደተኛ ትኸውን ማለት ብቻ ነው መንገድ ኦፕሬሽን ስንሰራማ ተያየን ኦፕሬሽን ስንሰራ አብይ አህመድ የሚያምንባት ማናት የነበረ 12ኛ ናት አይደል 12ኛ ናት አይደል 12ኛ ግን አሳረኛው ፋኖ ምን አረጋት ማረካት አይደል አሁንም የምንነግራችሁ ታይደለ በከራ ይወደይ አታ ኣብ ዘይረኽቦ ዘይብሉ እዚ ሓደ ካብቲ ዝኣምነሉ ዝነበረ ሰራዊት ምዃኑ ዛ 12ኛ ዝበሃል ዘሎ 12 ክፍለ ጦር ወይ እውን ክፍለ ሰራዊት ማለት እዩ ኣብ ካብ ዝኣምነሉ ክፍለ ሓይሊ ዝነበረ እዚ እንታይ ከወሪድኩም ይብሎም ኣሎ ያ ተማሪኽና ይብሉ ወሎ ደድሕሪ ካይደግምሶም ማለት እዩ እዚ ሰራዊት ናይ ኣቢ ብጀካ ኣብ ኣዲስ ኣበባን ከባቢያን ፅቡቅ ክዳን ሒዙ ባንዴራ ሒዙ ሓረካት ምግባር ኣብ ግንባራታት እዩ ولا حنت فرق خبر كم زي كل
ብዙሕ ቪድዮታት ኣላ ኣብዚ ከምፅኦ ዘይክእል እቶም ፋኖ ዋላ ክዋጉ ከለዉ ብቪድዮ ቀዲሖም ዘውፅዎ ኣሎ እቲ ውግእሲ እምበርዶ ሰብ ይሞቶ እዩ ትብል ኢኻ ሱቕ ኢልካ በቃ ከምዚ ናይ ምሳለከ ናይ ሶሻል ሚድያ ኩናት ኢኻ ትርኢ ሓደ ይትኩስቲ ሓደ ቪድዮ እናቐድሐ ሰልፊ እናገበረ ገለ ዝገብር ገለ ኢኻ ትርኢ አሚን ውግእ ማለት ንሕና ብኣና ኤርትራ ኦፍኮርስ ናይዚ ዘበን እዚ ኩናት ኩሉ ግዜ ምስ ኢንተርነት ምስ ሶሻል ሚድያን ስለዝኾነ ካብቲ ናይ ቅድሚ ሕጂ ፍልይ ዝበለይ ብሓፈሻ ነቲ ናይ ዓቢ ሰራዊት ክሳዕ ክንደይ ንዕቀት ኣለዎም ኣብ ልዕሊኡ ኣብዚያ እዮም ዘለዉ ብታሕቲዮም ዘለዉ እናበሉ ገለ ቪድዮታት ብዙ ይትወፅእ ግን ኩሉ ብዝምፂኻ ፕሮፓጋንዳ ናይ ኩናት ሞሃ ቨሪፋይድ ዘይኮነ ሓበሬታ ስለዝኾነ ናብዚ ከተምፅኦ ይምጥን እዩ ሕጂ ከምዚ ንሪኦ ዘለና ሰራዊት ናይ ዓቢ እንትርፎ እዚኣ ተተኣኪብካ ምምራኽ ካልእ ቁም ነገር ከም ንሪኦ የለናን ንሳቶም ዝብልዎ ዘለዉ ካልኦት ሓይልታት ተመሻጢሮም መፂኦም እዮም ዝሃርሙና ዘለዉ ንበይንና ተዛርዮም እዮም ዝሃርሙና ዘለዉ ኣብ ውሽጢ ዓድና መፂኦም ኣለዉ ሻዕብያ እዩ ነዚ ኩሉ ዝገብሮ ዘሎ ከምኡ የለን ናብ ሻዕብያ እንተደልጊብካዮ ኣይዋሓጠሎም ይትዘረባ የኢትዮጵያን መሬት ይዛለች የኢትዮጵያን ሉዓላዊነት እየጣሰች ነው ያለችው ከህወሓት ጋር እየተቀናጀች ነው ያለችው ወይም ከህወሓት ፋክሽን ጋር ከህወሓት አንጃ ጋር የነደብረጽዮን አንጃ ለማለት ነው ሁለቱ ደግሞ እንደገና በጋራ ሆኖ የነሱ ተከታይ የሆኑ ታጣቂ ቡድኖችን ያው ነፋናን ኦላም በስማቸው ለመጥራት መሆኑ ነው የነሱ ተገዢ የሆኑ ድርጅቶች ያው ለማጥጣል መሆኑ ነው ኤኒዌይ እና ከዛ ኋላ ባለፉት ወራት ግልጽ ሆኗል ህወሓትና ኤርትራ መካከል ያለው ግንኙነት ጽምዶ የሚባል አሊያንስ ፈጥረዋል ሁለቱ ደግሞ በጋራ ሆነው እየተዘጋጁ ነው ያሉት ኢትዮጵያ ላይ ጦርነት ለመክፈት ከዛ ሌሎች ታጣቂ ቡድኖች እንደፋኑ ያሉ ታጣቂ ቡድኖችን እያገዙና እያስታጠቁ ሕጂ እቲ ባእታቶም ዝዝረብ ዘረባ ዳርጋ ሻዕብያ ስለ ዘሎ እዩ እዚ ኩናት ኢትዮጵያ ሰራዊት ናይ ኢትዮጵያ ድሰዓር ዘሎ ዝብል መደምደምታ ኢኻ ትበፅሕ ምክንያቱ ተራፋኖ ከምዚ ገይሩ ንሰራዊት ናይ ኢትዮጵያ ታሕብትን ክትወላ ይክእልኒ ወይ ክንድዚ ክማርኽን ክሕዝን የማይከኣለን ስለዚ እቲ ዘሎ ኩነታት ኢድ ናይ ሻዕብያ ኣለዎ በዚ ዝኾነ ስለዘይሓስካ ንሻዕብያ ኣላጊብካ ንክትከስስ ክብድ ዝበለ እንዲሁ ግን ኣይገድፍዎን እዮም እሱን ከሲሶም እንዲኦም ክንሪኦ ኢና እሱ ብሓፈሻ ግን ንሳቶም ዘለዎም ዓቕሚ ድሩት ምዃኑ ፈሊጦም ኣለዉ ኣይኮነን ንኤርትራ ከይዱ ምስ ኤርትራ ተዋጊኡ ዓሰብን ባሕርን ከምፅ ኣለዎም ነዛ ኢትዮጵያ ትበሃል ኣብ ከርሲ ዓዶም እውን ሃገሮም ንኸትሕኑ ኣብ ዘይክእልሉ ደረጃ ዋላ እውን ስነ ኣእምራዊ ኣተሓሳስባ ናቶም ሳይኮሎጂካሊ ተዳሂሎም እዮም ሳይኮሎጂካሊ ወዲቖም ኣለዉ ሶ ስለምንታይ ኣይኮነን ንኤርትራ ከይድካ ንክትዋጋእ ኣብ ውሽጢ ኢትዮጵያ ንዘሎ ኩነታት እውን ክቕይር ዘይክእል ዓቕሚ ከም ዘለዎም በሪሂሎም ኣሎ ስለዚ ሕጂ ከመይ ጌርካ ትእውዩ ከመይ ጌርካ ኣብ ያድ ጌርካ ነቲ ኩነታት ናብ ካልእ ትቕይሮ ፋኖ ድማ መዓልታዊ ጉዶም ዘውፅኦም ዘሎ የአማራ ክልልን እንዶ በበላይነት ተቆጣጥሯል ማለት የምንችለው የመጀመሪያው ቅጥፈትና ውሸት የማይሰለቸው የብልጽግና ቡድን መጀመሪያ መገለጫ የሆነው ስሪቱ የሆነው ውሸት ቅጥፈት ነው እውነት ለመናገር ውሸትና ቅጥፈት ናቸውና ምንም አይነት ማሳያና ማስረጃ ማቅረብ ባልቻለበት ሁኔታ ከነበረን እንቅስቃሴ አይለን የመጣነበት ባደረጃጀትም ከፍለን የመጣነበት በትጥቅ ከፍለን የመጣነበት በሞራል ከፍለን የመጣነበት በይዞታ ቀጠኖች በመያዝ ተስፋፍተን ጠንካራ ይዞታዎችን በውል የያዝንበት ሁኔታ ማሰልጠኛዎች ከፍተን ስልጠና በአብዛኛው ተመራቂዎችን በመናስመረቅበት ሁኔታ እና እውነት እንደዚሁም ደግሞ ጠላትን እየመታን ባለንበት ሁኔታ ይህን ቅጥፈት ይዞ ብቅ ሊል የፈለገው የመጀመሪያው ስሪቱ ስለሆነ ባህሪው ስለሆነ በቅጥፈት ተሰርቶ በቅጥፈት እንቅስቃሴ አይል እንታይም ዝብሉ ዘሎ ኣብን ሰራዊቱን ወይ ከዓ ብልጽግና ዝበሃል ስልቲ ናቱ ሓሶትን ምትላልን እዩ ብሓሶትን ምትላልን ከዓ ኩናት ኣይትስዕሮን ኢኻ ብሓሶትን ምትላልን ድማ ግንባራት ኣይተፍርስን ኢኻ ብግምጣሉ ፋኖ ብኩሉ ዓይነት ኣካይዳ ብወታደራዊ ዓቕምናቱ ብስልጠናናቱ ዕጥቅን ስንቅናቱ ስትራቴጂናቱ ኣካይዳናቱ እናሓየለ ሞራልናቱ እናሓየለ ስለ ዝመፅእ ዘሎ ኢና እዚ ኣብ ባይታ ንሪኦ ዘለና ለውጢ ንሪኦ ዘለና ንሱ ብግምጣሉ ነዚ ኩነታት እዚ ስለዘይብሉ ብሓሶትን ምትላልን ገይሩ ክሽፍኖ ይድፍትን ዘሎ ፋኖ ስዒርና ሓይሉ መፅኡ ኣውዲቕና ከይብል ድማ ናብ ኤርትራ ናብ ህወሓት ከስግሮ ይፍትን ኣሎ እዚ ድማ ፀርፊ ነቶም ህወሓት ነቶም ፋኖ ኮይኑ ስምዖም ዘሎ ብዓቕምና ብሓይልና ነምፅኦ ዘለና ዓወቲ ከመይ ገይሩ ናይ ካልኦት ደገፍ ረኺቦም እናበለ የቋናፅበና ዘሎ ዝብል ኣተሓሳስባ እውን ኣቦም ይስማዕ እዩ ሓንቲ ኣማንኤል ፅብቕቲ ኣርቲክል ፅሒፍ ነይሩ ኣማንኤል ብኢደ ማርያም ከምዛ ትሪእዋ ዘለኹም
እቲ ጌም ናይ ፖለቲካ ናይ እዚያ አማኑኤል ቢደማርያም ኢትዮጵያ's Red Sea ambition collapses as internal conflict deepens ስለዚ ኢትዮጵያ አጀንዳ ናይ ባሕሪ ኢሎም ክዛረቡ ከለው ኮሎ ጌና ከይተበገሱ ከለው እቲ ኩናት ኣይኮነን ናብ ባሕሪ ክበፅሕ ኣብ ውሽጢ ኢትዮጵያ ዘለዎም ፀገም ይትፈሽል ዘሎ ይብላ ኣለዎ ስለዚ ናይ ቀይ ባሕሪ ስትራቴጂ ከይተበገሰ ዝፈሽል ዘሎ ኢና ንርኢ ዘለና እዚ ድማ ናብ ባሕሪ ኢልካ ዝተበገስካዮ ብፍላይ መጀመርያ ብሶማሊላንድ ኢልካ MOU ዝገበርካዮ ንሱ ፖለቲካዊን ዓለም ለኻዊ ጽፍዒትን ሕማቅ ግብረ መልስን ረኺብሉ ካብ ቀፂሉ እታ ውሽጡ ዘሎ ፀገም ናብ ዓለም ደረጃ ንሱ ዝወፅእ ዘሎ ስለዚ ብፍላይ ታ ሙዳቅ ናይዛ ጋሽና ትበሃል ኣብ ኣምሓራ region highlights the federal government's weakening control and foreign forces gaining ground and the central government's authority shrinking to Addis Ababa ስለዚ ብፍላይ እዚ ናይ ከተማ ጋሽና አቢድ ፋኖ ሙዳቃ ሓይሊ ናይ ፋኖ ክሳዕ ክንደይ ንቅድሚት ይኸይድ ከም ዘሎን ብግምፃሉ አብይ አሕመድን ወታደራዊ ዓቅምናቱን ክሳብ ክንደይ ድኹም ምዃኑን ንአዲስ አበባ ጥራይ ዓቅሚ ድማ ናብ አዲስ አበባ ጥራይ እናተሓፅረ ዝተርፍ ዘሎ ኢና ንርኢ ዘለና ቀፂሉ እቲ ሰብኣዊ ቅልውላው ድማ ኣሎ እዚ ሁማኒታሪያን ክራይሲስ ዝበሃል ስለዚ ኣብዚ ቀረባ እቲ ቀይሕ ሬድ ክሮስ ዝበሃል ኢንተርናሽናል ኮሚቲ ኦፍ ዘ ሬድ ክሮስ is now involved after ፋኖ transferred wounded and captured Ethiopian national ENDF ማለት እዩ ሰራዊት ፋኖ ዝማርኾም ብመንገዲ ቀይሕ መስቀል ገይሩ ስለ ዘረከቦም ድሮቲ ኩነታት ብዓለም ደረጃ ክሳዕ ክንደይ እቲ ኩናት ኣብ ሕማቅ ከም በፅሑ ከም ዘሎን ፋኖ ድማ ክንደምታይ ሓይሉ ናይ መንግስቲ ሰራዊት ሒዙ የረክብ ከም ዘሎ ዝኻ ነቲ ክሕበኣሉ ዝደሊ ዝነበረ ናብ ደገ ከም ዝወፅእ ይገብሮ ከም ዘሎን ዲፕሎማቲክ ኮንሲኮንስስ ካ ብዲፕሎማሲያዊ ዓይኒ ክንሪኦ ከለና ድማ ኢትዮጵያ's internal collapses poses strategic risks for major international stakeholders including the US, China, Russia, the UAE, UK, IMF and the World Bank እዚ ናይ ኢትዮጵያ ኣብ ትሕቲ መደራ ናይ ኣብ ትወድቆ ዘላ ድማ ንብዙሓት በዚ ጉዳይ ዝግደሱ አሜሪካ ንበሎ ቻይና ንበሎ ኩላቶም ስቴክሆልደርስ እዮም ኣብ ኢትዮጵያ ጉዳይ ናይ ኢትዮጵያ ዘገድሶም ገሊኦም ገንዘብ ኢንቨስት ገይሮም ኣለዉ ገሊኦም ኣብቲ ዓብይ ረብሓ ኣለዎም ኣብቲ ከባቢ ስለዚ አሜሪካ ቻይና ራሽያ ኢማራት ከምኡውን ዩኬ IMF ወርልድ ባንክ ብምልኣቶም ውድቀት ኣጋጢሞም ኣሎ እዚ ድማ ዓብይ ግብረ መልሲ ገለፅ ክፈጥር ዝኽእል ኩነታት ኢና ንርኢ ዘለና ናራቲቭ ሽፍት ድማ ኣብቲ ናይ ትረኻ ዘሎ ኩነታት ድማ was once framed as bold national mission for Red Sea access is now seen as a geopolitical and domestic unraveling ስለዚ እቲ ናይ ቀይ ባሕሪ ተባሂሉ ዝግበር ዝነበረ ሓደ ዓበ ሃገር ናብ ባሕሪ ክመፅእ ዶ ሓይሊ ዘለዎ ዶ ገለ ዝበሃል ዝነበረ ሎሚ ዓቕምናቱ ኣይኮነን ናብ ባሕሪ ገፁ ክበፅሕ ውሽጣዊ ኩነታቱ እውን ክቋፀር ዘይክእል ምዃኑ ሓደ መሽኳት ሓይሊ ዘለዎ ምዃኑ ዓቢ እናነፀረ ይመፅእ ኣሎ እዮም ዝብሉ ዘለዉ ኣብ ከምዚ ኩነታት ድማ ሓድሽ እዝታትን ሓድሽ ኣወዳድባን ይገብር ከም ዘለካ ይንገር በአማራ ክልል ሁለት እዞችን መሰረተም ከተመሰረቱት ሁለት ወታደራዊ እዞች መካከል አንዱ ሰሜን እዝ ሊባል እንደሚችልም ተሰምቷል። ሁለት እዞች የሚመሰረቱት ከትግራይና አማራ ክልሎች የሚደረጉ ትብብሮችን ታሳቢ በማድረግ ነው ተብሏል። አንደኛው እዝ ሰሞኑን የመከላከያ ሁለት ክፍለ ጦሮች ተደመሰሱ በተባለበት ሰሜን ወሎ ማዘዣ ጣቢያውን የሚያደርግ መሆኑም ታውቋል። አዛዦቹም ተለይተው ተመድበዋል። በ7 ዓመት ያገዛዝ ዘመኑ መከላከያን ደጋግሞ ያፈረሰውና የቀጠለ እንታይ እዮም ዝብሉ ዘለው አብይ አሕመድ ሓድሽ እዚ ሓድሽ ኣወዳድባ ናይ ሰራዊት ካብ ዝበሃል ነዊሕ እዩ I think ንፋኖ ወይ እውን ነቲ ኩነታት ናይ ኢትዮጵያ ንምፍታሕ ዘይኮነ ምናልባት ኣብ ውሽጡ ካብ ከጋጥም ዝኽእል ዕልዋን ካልእ ስጋታትን ዝብገስ ክኸውን ዝኽእል ምክንያቱ ብዙሕ ግዜ ሓድሽ ኣወዳድባ ተኽሊጥ ይገብር ከም ዘሎ ዝነግር ሓበሬታ ንሰማዕ ኣለና እዚ እውን ሓደ ምልክት ናይቲ ወጥርን ጭንቀትን ክኸውን ከም ዝኽእል እምበር ሓድሽ ኣወዳድባ ነዚ ዘሎ ኩነታት ወይ እውን ዘሎ መድረኽ ክቕይረሉ ይኽእል ኢልካ ክትግምት ኣይትኽእልን ኢኻ anyway እዚ እውን ሓደ ካብቲ ዘጋጥም ዘሎ ዝብልዎ ዘለዎ እዩ እታ ቀንዲ ኣገዳሲት ኣብዚ እዚያ ቪድዮ እዚያ እስክስምዕዋ ክንዲ ምንታይ ስምብራት ገዲፋትሎም ከም ዘላ ድማ ክርዳእኩም እዩ ኮኔክት ሆነባቸውና ያደረጋቸውን ነገሮች ነው ማጠናው ማነበው ጀብሃን ለማጥፋት ከህወሓት ጋር እንዴት ጽምዶ እንደፈጠረ ጀብሃን ለማጥፋት ቀጥሎ ደግሞ ደርግን ለማጥፋት እንዴት ጽምዶ ፈጥሮ እንደነበረ ሁለት ቀጥሎ ደግሞ ከደርግ ወታደሮች ጋር ራሱ ከነሻለቃ ዳዊት ጋር ስም ጠቅሰው ስላለ ከነሻለቃ ዳዊት ጋር ሆኖ እንዴት ደርግን ለመምታት እንደ እስከ መፈንቅለ መንግስት ውስጥ ነበረ ሻዕቢያ ታውቃላችሁ መፈንቅለ ጣን ላይ ከመጣ በኋላ ከህወሓት ጋር ሆኖ እንዴት ኢትዮጵያ ህዝብ ላይ እንደዘመተ
እንታይ ዝብል ዘሎ እዚ ለንቀነ እንዲዮም ጽሒፎም ሂቦሞ ሻዕብያ ማለት ሲ ነዚ ጽምዶ ዝበሃል ካብ ክንደይ ግዜ ዝጥቀመሉ ዝነበረ ከም ዝኾኑ ንጀብሃ ንክስዕር ከሎ ንተሓኤ ወይ ንጀብሃ ክስዕር ከሎ ወይ ክድምስስ ከሎ ምስ ህወሓት ፀሚድ እዩ ከምኡ ገይሩ ከምኡ ድማ ኣብ ተፈላለየ መድረኻት ሻዕብያ ጽምዶ ተጠቂሙ እዩ ዝስዕር ነይሩ so what ሓያል ዝኾነ ወታደራዊ ዓቕሚ ከመይ ዝገብር ዓለም ኩሉ ብጽምዶ እያ ትሰርሕ ረብሓ ዘለዎም ሓይልታት ብሓደ ፀሚዶም ክሰርሑ ብኤርትራ የተጀመረን ምናልባት ሻዕብያ ኣብ ኣገዳሲ መድረኽ ምስ ኣገዳሲ ሓይልታት ነቲ ሓይሊ ሚዛንን ነቲ ኩነታትን ነቲ ምዕሪት ኣፀቢቑ ክቕይር ብዝኽእል መንገዲ ስለ ዝገብር እዩ ምናልባት ርእሲ እንተዝህልወኩም ናይ ሻዕብያ ፍልስፍና ምተምሃርኩም ነርኩም ፀገምኩም ግን ንኤርትራ ንሻዕብያን ክትንዕቁ ኢኹም ትፍትኑ and that is always ኩሉ ግዜ ኣብ ሓደጋ ተውድቐኩም ካሰያ ሓደ ግዜ ሓደ ሰብ ክነግረኩም ኣሎ አይሆብ ኣይነግርኹም ንኾኑ ሻዕብያ እንታይ ዓይነት ስልቲ ኣብ ከመይ ኩነታት ትጥቀመሉ ይፈልጥ ምስ ሻዕብያ ብቁፅሪ ርኢኹም ሃገር ንእሽተያ ቁጠባ ፅቡቕ የለን ገለገለ ኢልካ ትገብሮ ካልኩሌሽንስ ኩሉ ግዜ ኣብ ሓደጋ ይዝእትወኩም ንስኻ እንታይ ዘርእየካ ኣቦኻ ስለምንታይ ተቐቲሉ ኣብ ኤርትራ ክጠፍእ ከሎ ወለድኻ እንታይ እዩ ነይሩ እቲ ጉድለት ኢልካ ከተፅንዕ እንተዘይክኢልካ ኣብ ክንድኸሙ ትብሉ ኤርትራ ፍሉይ ሓይሊ መፅኡ ናይ ዓረብ ሓጊዝዎ ዝብል ፕሮፓጋንዳ ንስኻ ክትዛረባ ከለኻ እውን ዘይእመን ዘረባ ተጠቒምካ ንሻዕብያ ሎሚ ድማ ሓንቲ ዘይብልካ ትማል ቅድሚ 4 ዓመት ኣዲስ ኣበባኻ ኮረሻ ስልጣንካ ዘውሓሰልካ ሕጂ ድሕሪ 2 ዓመት ንስኻ ኣይ መፂኻ ክትኣልዮ ኢልካ ክትፍትን እሞኻ ዝኾነ ስልቲ ዘይብልካ ብትዕቢት ዝዓወረ ፕሮፓጋንዳን ፕላንን ሒዝካ ኣይከውን እዩ ስለዚ የስ ሓቂ እዩ ሻዕብያ ብዝተፈላለየ ግዜ ምስ ዝተፈላለዩ ሓይልታት ይፀምድ ንቡር ድማ እዩ እቲ ዝገበሮ ጽምዶን ክሳብ ሕጂ ዓወት ይደምፅእ ዘሎ ስለዚ ካብ ዝገር ፈሪህኩም ጀማልኩም ሒዝኩም ክትከዱ ዝግባኣኩም ኣይገበርኩሞን ኣብ ሓዊ በዓልኩም ዘሊልኩም ኣትይኹም ኣለኹም ስለዚ እታ ጉዳይ በዓልኩም ውፅዋ እምበር ሕጂ ካልእ ፍሉይ ምኽሪ ወይ ፍሉይ ማዕዳ ክወሃበኩም ዝኽእል የለን ስለዚ ናይ ጽምዶ ጉዳይ ከም ትሪእዎ ዘለኹም ማራ ኣሕሚማቶም ዘላ እታ ናይ ጽምዶ ትገብሮ ዘላ ነጥቢ መቐይሮ ድማ ኣመናይ ገሪምዎም ዘሎ እቲ ኩናት ንሳቶም ዝሓስብዎ ዘይኮነስ ገና ከይተበገስና ከለና ገና ካብ ኣፍ ደገ ገዛና ከይወፃና ከለና እኳ ይትኩነ እቲ ኩነታት ዝውዳእ ዘሎ ዝብል እዩ ብሓቂ ተሰሚዕዎም ኣሎ and that's exactly ገለገለ ይኹም ኣብዚ ብዙሕ ግዜ ከም ትፅሕፉልና ንሕና እኳ ኩሉ ግዜ ክንዛረብ ኢና ንፍትን ተኣምኖ ሊቕካ ድቅስ ሕደር ዝበሃል ብርግፅ ኣብ ኤርትራ ዘሎ ሰራዊት ምኽርናትና ዘድልየ ይኮን ናብዚ ቻነል ብዛዕባ ወታደራዊ ስልቲ እውን ሓሲብና ይንፈልጥና ጥራይ ኣብቲ ፖለቲካዊ ዲፕሎማስያዊ ክግበር ዝኽእል ተወሳኺ ፀጋታት ክንጥቀመሉ ንኽእል ሜላታት ንጥቀመሉ ንኽእል ንዑ ክንጥቀም ኣለና ኣብ ዝብል ብፍላይ ድማ ነዚ ሓድሽ ወለዶ እቲ ኩነታት ኣካይዳ ብፅቡቕ ፕሬዚደንት ኢሳያስ ከመይ ገይሩ ሃገር የመሓድር መፅሓፍቲ ፅሒፋ ይሃበና ኣሎ ቶፕ ዲፕሎማት ናይ ኤርትራ እውን ብዛዕባ ኣገባብ ኣካይዳ መፅሓፍቲ ይፅሓፉና ኣለዉ ስለዚ ካብ ኤርትራ ዘሎ ኣብ ትሕቲኦም ኮይኑ ይመሃር ኣሎ ኣብ ደገ ግን ዘይነዓቕ ኣዝዩ ብዙሕ ህዝቢ ስለ ዘለና ብዙሕ ትምህርቲ ዘለዎ ግን ምስ ናይ ኤርትራ ኩነታት ድማ ብዙሕ ውሽጢ ኣትዩ ነቲ ኢነር ውሽጣዊ ኣካይዳ ናይ ኤርትራ ዘይፈልጥ መንእሰይ ስለ ዘለና እቶም ትፈልጡ ኢኹም ኩሉ ሰብ ግን ከማኹም ኣይኮነን ስለዚ ንስኻትኩም ስለ ዝፈለጥኩሞ ኩሉ ኤርትራዊ ዝፈልጦ ጌርኩም ትወስዱ ጌጋ ኣለኹም ብዙሕ መንእሰይ ኣሎ ብዙሕ ንእሽተይ ኣሎ ሓደ ብትምህርቲ ከምኡ መፅሓፍቲ ዘየንበበ ካብ ኤርትራ ቀልጢፉ ዝወፀ ግን ዘይገና ስለ ዝኾነ ንሱ እውን ክንግገሮን ክሕበሮን ኣለዎ ኢና ንብል ገለገለ ተጋሩ ዘውፅዎ ዘለው ስእሊ ራእይ ወስከ ክትግረሙ ትኽእሉ ኢኹም እዚ ትሪእዎ ዘለኹም ካብ ክልል ኦሮሚያ ዝወፀ እዩ ሽመልስ ኣብዲሳ ፖስት ገይርዎ ዝነበረ እዩ ኣብ ሶሻል ሚድያ እቶም ተጋሩ ድማ ንትግራይ ኣዳኺምኩም እምበኣር ንነፍስኹም ኣብ ምዕባለ ትግስግሱ ኣለኹም ንነፍስኹም ቴክኖሎጂ ምዕባለ እናባኻትኩም ናብ ትግራይ ግን ክኸውን ከሎ ኩናትን ጥሜትን ዕግርግርን ሰላም ምስኣንን ጌርኩም ትፃወትሉ ኣለኹም ዝብል ኣብ ኣምሓራ ክኸውን ከሎ ብሬንን ዶሽካን ኣፅዋር እናሰደድካ ተብርስ ኣብ ኦሮሚያ ድማ ከምዚ ዓይነት ስልጣነ ትእቱ ስለዚ ሲስተማቲካሊ ከመይ ገይሮም ነቲ ክልል ኦሮሚያ ይሃንፅዎ ከም ዘለው ኢና ንርኢ ዘለና ግን ንካልኦት ፀቂጥካ እትገብሮ ህንፀት ግን ክፈርስ ምዃኑ ምግንዛብ የድሊ ምክንያቱ ኣብቲ ውሽጦም ዘሎ ፖለቲካ ቀሪብካ እንተሪእኻዮ they are going to have a big trouble ንኣብነት ኣብዚ ስምዑ ናይ ክልላት ባእሲ ማለት እዩ ጥያቄያችን ህገ መንግስታዊ ነው ጥያቄያችን የማካለል ነው ጥያቄያችን የድንበር ነው ታሪካዊ ድንበር ለኛ ለሀዲያና ለጉራጌ
ብሓፈሻ ከም ትሪኦ ዘለካ እቲ ህዝቢ ብክልላት ብዙሕ ፖለቲካዊ ፀገም እዩ ዘለዎ ዓፋር ምስ ሶማል ሶማል ምስ ኦሮሚያ ኦሮሚያ ምስ ዓፋር ትግራይ ምስ ዓፋር ኣምሓራ ምስ ኦሮሞ ኣምሓራ ምስ ትግራይ ኣምሓራ ምስ ቤንሻንጉል እቲ ዘሎ ፀገማት ብኩሉ ወገን ሽግር ኣለዎም ከምዚ ዓይነት ፀገም ውሽጣዊ ቅልውላው ብጀካ እቲ ብብረት ኣብ ብረት ደረጃ በፂሑ ዘሎ ዘይኮነሲ ኣብ መንጎ ዝቕፅል ዘሎ ኩነታት ኣዝዩ ከቢድ ምዃኑን ኣብ ትግራይ እውን ተመሳሳሊ ተራእዩ ነይሩ እዮም ዝብሉ ዘሎ ካድረታት ናይ ኣቢ ብብዝሒ ሸር ክገብርዎ ርኢና ኣለና ገለ ካብቶም TDF ዝበሃሉ ሰራዊት ናይ ትግራይ ደሞዝን ጥቕማጥቕሚ ገለ ዝብልዎ ጎዲልዎም ተባሂሉ ዝወፀ ሰላማዊ ሰልፊ ከም ዝነበረ ቴን ዝብል ኣካውንት ናይ ኤርትራ ውፅኢዎ ነይሩ ስለዚ ኣብ ካፒታል ሰወ small protest today by some members of Tigray Defense Forces who raised several demands including reportedly issues related to their salary ስለዚ ብዛዕባ ደሞዝ ብዛዕባ ካልእ ዝምልከት ኣድማ በቶም ሰራዊት ናይ ትግራይ ተፈቲኑ ከም ዝነበረ ኢና ንርኢ ዘለና ነቶም ኦሮሚያ ነቲ ካልእ ህዝቢ ኣብ ዓዘቕቲ እትዮም ንሶም ኣብ ኩርሻ ስልጣን እንጆይ ይገብሩ ኣለዉ ዝብል ዘረባ ድማ ንሰምዕ ኣለና ሓንቲ ኣብዚ ናይ ጉዳይ ናይ ፅምዶ እስከ ከስምዓኩም ዝኾነ እውን ፅሒፍካ ኣብ ፌስቡክ እውን ፅሒፍካ ነርካ ስኮይላና ወለምታ መሲል ነይሩ ሓዛ ያ ናይ ታእሽሙ ስለ ዝኾነት ክተብራርአልና ወይ ዘይተርእየና ነገር ተልዩ ክተርእየና ሓንቲ ታ ብልፅግና ኦሮሞ ክትብል ከለኻስ ወይ ዝኾነ ናይ ኦሮሞ ብልፅግና ጥራሕ ናይ ትግራይ ስርዓት ብልፅግና ዝበሃል ናይ ኣዲስ ኣበባ ናይ ፅምዶ ረብ ሓይልካ ዘልዕልካየን ክልተ መሳቅቲ ነገራት እኒኣ ሓደ ህዝቢ ትግራይ ተባሂሉ ማለተይ ኣነ ሓደ ትግራዋይ እውን ኣብ ዛላምበሳ ወይ ኣብ ዓሊተና ወይ ኣብ ከባቢ ገሮሰርናይ ዘሎ ሓደ ትግራዋይ እውን እንተተጠቂሙ ሰየውት ክጥቀም እየ ዝደሊ ኢለካ ግን ናይ ጥሪት ክረምቲ ስዊላን መሊቆን ዝኸዳ 10 ወይ 20 ዝኾና ጥሪት ይኸዳ ነይረን እሞ ሕዚ ይምለሳ እየን ተባሂሉ ህዝቢ ትግራይ ተረቢሕካ ኢኻ ዕልልበል ምባል ነውሩ እዩ ማሕፈር እውን እዩ ማለት ጥሪት ይኸዳ ነይረን እሞ ይምለሳ ብዙ ደረጃ ዲና ናይ ህዝቢ ትግራይ ረብሓ ፀንሕ እንታይ እዩ ዝብል ዘሎ እዚ ሕጂ እቲ ኣብቲ ፅምዶሲ ኣብ ብዙሓት ዓድታት ህዝቢ ተመሊሱ ክሓርስ ከም ዝኸኣለ ኣብ ዘለምበሳ ትምህርቲ ከም ዝጀመረ እቶም ኣብ ገጠራ ዝነበሩ ጥሪቶምን ንሶምን ብሰላም ተጓዒዞም ይነብሩ ከም ዘለዎን ዝገልፅ ሓበሬታት ዝወፅእ ዘሎ እዩ ዘቋሽሽ ዘሎ እስኻ ኸ እንታይ ጌርካ ኣላ ናይ ኤርትራ ፅምዶ ተባሂለ ኤርትራ ካብ ትግራይ እንታይ ረኺባ ናቲንግ ኩናት ከይመፅእ ዕግርግር ከይመፅእ ኤርትራ ካብ ዝግባእ መሬት እያ ትወፅእ ዘላ እምበር ኣብ ቤት ፍርዲ ናይ ዓለም እኮ ተወሲንልና እዩ ስለዚ ኣብ ትግራይ ዘሎ ደሉዥን ህውተታ ንበይኒ እዩ ትግራይ እኮ ፍሉይ ንኤርትራ ትገብረላ የብላ ኣብ እኮ ንዓኹም ይክበልዕ ዘሊ ዘሎ እጅውን እቶም ምስ ብልፅግና ኮይኖም ዘለዉ ሓይልታት ቤላ ከይዶም እዮም በቃ ስለዚ ነቲ ፅምዶሲ ጥቕሚ ከም ዘይብሉ ወላ ሓንቲ ረብሓ ከም ዘይምፅኣሎም ገይሮም እዮም ዝዛረቡ ዘለዉ ቨሪ ሳድ ሪያሊቲ ነዚኣቶም ወላ ሓንቲ ክትብሎም ኣይትኽእልኒ ር ቲንክ ንሳቶም ብዝመስሎም ክኸዱ ይኽእሉ ንዓም ብዝመስል ክንቀሳቐሱ ይኽእሉ ንዓታቶም ዝመልከት እዩ ብሓፈሻ ግን ነዚኣቶም እቲ ዘረባናቶም ክሰምዕ ከለካ ናይ ብሓቂ ቆሎ እዩ ዘምፅኣልካ እስከ ናብ ፅቡቅ ዜና ድማ ክንሰግር መጀመርያ በዚያ ክንጅምር ኢና ብዛዕባ ናይ ዓድና ቁርብ ደምግየ እንድየ ዘለኹ ግን ናይ ብሓቂ ከም ትሪእዎ ዘለኹም ሄኖክ ሙሉ ብርሃን ናይ መወዳእታ ውድድሩ ናይዚ ዓመት እዚኣ ኣብ ዝገበረሉ ቀዳማይ ኮይኑ ብምእታው ሕጂ እውን እንተኾነ 2025 ብዘይከኣል ዓለም ክንዲ ሄኖክ ውፅኢት ደምፀ ተቀዳዳማይ ኣሎ ኣይብልኒ ኣነ ኣብ ብዙሓት ቮላታታት ዝኣተወ ብጫ ማልያ ዝሰዓረ ቀጠልያ ማልያ ዝሰዓረ እንደ ኣይ ቲንክ ኣብ ብዙሕ ስቴጅስ እውን ፅቡቅ ዝኾነ ኣሜዚንግ ዝኾነ ኣገዳሲ ዝኾነ ዓወታት ዝተጎናፀፈ ሄኖክ ነይሩ ስለዚ 2025 ካብ ሳይክሊን ናይ ኤርትራ ንሄኖክ እያ ትግባ እንተበልና ተጋጊና ዶ ንኸውን እስከ ኣርሙለይ ናይ 2025 ስታር ናይ ኤርትራ ሄኖክ ምበልኩ ነይረ ኣነ ካብ ብዝረኣዮ ፐርፎርማንስ ፀብለልትነት ብኣይ ወገን እዛ 2025 ስታር ናታ ሄኖክ ነይሩ ካልኦት ኩላቶም እውን ብዙሕ ፅቡቅ ነገር ገይሮም እዮም ግን ሄኖክ was the really the highlight ዝነበረ ኣብ ብዙሕ ነገራት ኣብ ብዙሕ ስቴጅስ ብፍላይ በዚ ወገን ኤስያ ዝግበር ድማ ዳርጋ ናቱ ዓሸራ ገዲፍሉ ኣብቲ ቦታታት እቲ ንሕና ከም ኤርትራውያን ቢንያም ተዓዊቱ ሄኖክ ተዓዊቱ ናትናኤል ተዓዊቱ ዋላ ኣማንኤል ተዓዊቱ ኩሉ ግዜ ምስ ተሓጎስና ኢና
every one of them أنا أقدستيهم بخلاتهم دم أنا خرع نهينوك دم أنكو عبزب كعكا I hope مستقلبو أستانا وين كل تعامد حدش contract كم زجبريز نجرزله and that's also another amazing thing نبحق النزيز مثل تصعاتك تكسر يتخلنا سلزي أستانا قدم عبد كلب أقدس كلب زنبريو حجون قال كابتم لحن زخونو كلبات بوز زخون كلبيو سلزي أنكو حقو سكاكو بليدا لنهنوك نعمة دما بزي مورال زي نبزل على من قدك مثلنا ناي جي سي تودادر دما خاص زخون ناي بيج عمليات تودادر زخون ناي أفريقيا سلسة زي champion زخونه we're talking about a big star سلزي يقتل الكاك بلا كايدلي نقتل ناي زينات تصبغ مالتي It's just something with emotion, without emotions. So like communicating with that thing somehow like weakens your intelligence. It makes you like a disabled person. You have your brains, you're like fully as a human being, but still you're disabled in your head. So your base becomes on AI for everything, for even the smallest details in your life, which is not okay. So to conclude, it has both the positive and negative impacts on the Gen Z generation. Thank you very much. زياتري وازلهم ني موديلينج أنا متى درجة موديلينج مخانو كتوادر يا خيدا دلا إيرتراويت بلست من سيا حتى استحتتا AI artificial intelligence انتاي تقمن له انتاي كقولات هاللو بخميت قلت يوم زبلوا نبحكي brilliant زخانة دعان تحتى مسموعة تحتى تما. Hello, how are you tonight? I'm good, thank you. How are you? Very good. Your question tonight is, do you believe that AI is a positive or negative tool for Gen Z students? I can't say it's affecting the Gen Z in a positive or in a negative because it has both sides. To see the negative, let's start with the positive. سوتا حتى زلا artificial intelligence ويكا سبز فطر بالحسي انت عينت الوالو ابزم حجز له ولدو جن زي زبالو زم حجز له ناشت مالتيو او انت ودي قالو توص الوالو نزبل طعمي فردك هابت بقعت بقع زخونه مرداتا كم زلوات رادي كونس تطقاميتنا اي اي مخاناون بزغلص منجدي انا خمبزعت غزتي ابدغن ريو صباغت رادي كونس وشتاو صباغ زياده اكو غلح كله نتي دغاو صباغ مليسيو صباغ دوسخلم سايلاتو صبغون حماقنا له صبغناتو ريسيرش غيركا زدلخايه توبيك بعمقت نختفلطو زيت فلطو مارستي بسفع زباله منقد نختمهارم عدل هباكا بزقلطفه منقد دما عدل هباكا بقمطالو نبزح عينت سراحات مع الخاخ تقبر تخل نعو قديفكا اب ارتفيشال اب اي اي كتصقع سلازقبركا مس غزي امروخا سلازي تتقملو صحارخا سلازي تكم سبات كم سبات نادم قريم زخدو سلازي بزعبا نغرات كتفلط ايدلني خانتايدا نتاشعو طراي شجر كان خطفتح كاو تسمع سلازي فلطت ايتعزنيغا عمقو زلو نغرات مرداتاو نهيلوكا لبونا دما بود رجع تلبونات اي اي زغبر برسخا كم سبايت لبمنيغا سلازي كلتيو قصات زلوي بمبال ناي بحق عمقو زلو ملسي بمهابا كم حمتي ايرتراويت حفتنا ناي بحق خرعنا الله مغنياتو برقص كلاتهم توما باز نبرون they are really impressed زغرموني تملسناتا ناي بحق expert كم زخونه غيركا خاطري هذه ترى تتقام ترى يكونس عمقو زلو افلطو زلوي امناي صباقه يوددر بمخانو دما كم ز عينت صبغت بدقم وشن حفتقت الوكا هاجركا بخمزيا توكل كلا دما you really feel proud and اذا حفتنا شماكوا كي غاغي شمنا يقال كتغاغي بلكا حفتنا تبلكوا اخلاي ايرتراويت وعرو انت بلنايا اي بزحاني سزي انا بحكي دسيلاتني كم زياتهم من سياد دما ايرترا كل غزي always getting the right attention بزيغاتاتا بمنسياتا عالم درجه ابصبغ بوتاتات بصبغ صبغ شم كتركب تخل دال هاجر كوينا positive side is it makes you explore things which you can never explore like through researching in books منالبات تازربا بعلهم كيتكم كسمعوا تقولوا كابو قصلينا حنت ارستك بكم يزياس كسمعوا لي نعاي قرم جبلت النارستيا يبره عندي هذا ناتكا طعمي مغوس حويس ناتكا نبين خان بحتخا ناي قلي تقدادا ما يصبغوا انت اخونك مغوس ناي بحق دي خدي سمعك خصاب حجي برهنتاي كوينو لس اي سمعك سمعكم ما بيركي بولا نوريدني ابدي دي خاد لها وري لخان قبر لي ورب دي تحيش ترى تزنقا خاطرم كتدقس بس
እንታይ ወሪድካ ገዛ ተሸጊረ ጎሳ ወይ ቤት ገዛኻ تجزخ بيت بلت تخارخوا لي جزاي عمات وانا جزا عندي مش جزا عندي عمات حق زربات عماتني ربع جقن هي اتا جزا دلله خطا ما غوس وصايني يميلو مني وصايلو ما درقيلو ما يقولون حق زربات درقيلو موصاي يقولون ግን እቲ ወይ ይብሉማ خاب عليه دفافي نوانيوم ግን አብጣፍ ደገብጽ ያምንለው ነግረካ وصاي بلو حدا مو تخون كاسخ جزا تدلله انت تعرفتنا وي انت يرداك عندي انت قرب بي بده يلن شربيل يلن نو وا غري بسكو شربيل دامليو جنسي تقوتهم كم يمثل يتوغل كاري هو نص اندي دا خفين ندل دا سكو يخفين ندل تمصواقو كو يخفين ندل تمطا سبيت خاجه لعب بيساخي تخون اندو حتتنا وا تاما غوس ترد تخونكا قدار دانا اندزوم دلالو تنفاسي امليقم اسمرا ملئتي ابي دي بكو ابي دي بكو حسحس دي بي اخريها خيدي ودايف كيدي ما جوت كيدي كزمان دان كل اسمرا بيتوت يلا ግን بجكا جيست هاوس غزاز بالي جيست هاوس دي غوست هاوس مردا يابين بلا غري انجليزي برهاوي عندبت كوين النمبر حق خني حجس اذا غزاو تزخللكايوسي بدلالو دي خاخت دلالو ما باي لي كريكا بري دلالاي كفله دلالاي نقص دلالاي يعني دلالاي طلع عمل يا دلالاي كلها دلالاي ما دلالاي طلع دلالو يتمن برهي يتمن برهي دلالو شو من دم دا سماي سقيل مودلو واغا نتواغا انت موغوس حوي دفري دومسي انت غزاير يخم ببات مسل غزاي نوري حسي عسشواتش عربيت عسشواتش كلت عامت كفل يوم قبل خليني 4 عام حدا ورب እንታይ ዲ ሰሚዐ እዚ ኩነታት ናይ ገዛ ክራይ ኣብ ኩሉ ዓለም እንዲሁ ከቢድ ግን ኣብ ኤርትራ እቲ ብደላላ ጥራይ ዝኸውን ዘሎሲ በቲ ሓደ ወገን ክብድ በለዩ ቶም ናይ አይቲ ክኢላታት ኣብ ኤርትራ ዘለኹም ንፅባሕ ንጎውን ፅቡቅ ቢዝነስ ክኾነኩም እዩ ዳርጋ መብዛሕትኡ ገዛ ናይ ገዛ ክራይ ኣብ ዝምዕቡል ዓለም ብዌብሳይት ዝግበር ስለዚ ነቲ ናይ ደላላ ስራሕ ብኢንተርኔት ጌርኩም ከተሰጋግሮ ኦፍኮርስ ንሕጂ ይኮነ ንፅባሕ ግን ሓደ ካብቲ ክግበር ዘለዎ ቀዳማይ ንስ እዩ ስለዚ ዌብሳይታት ዓበይቲ ተሃኒፆም እቲ ገዛውቲ ኣብኡ ክፅሓፈሉ ዝኽእል ምክንያቱ ኣብ መብዛሕትኡ ግዜ ከምዚ ዓይነት ደላይን ኣካራይን ተኻራይን ስለዘይራኸቡ ደላላይ ዝያዳ እዩ ዝረብሕ ናይ ደላሎ ሸቐጥ ድማ ነቲ ዓደቲ ቁጠባ ኩሉ ግዜ ዲስቶርቲ ዝገብሮ ስለዚ ናይ ባሓቂ ቁርብ ተሰሚዓት እነዚኣ እቲ ህዝቢ ብከምዚ ክሽገር ከም ዝኽእል ብዝኾነ ናይ ደላሎ ጉዳይ ስለዘለዓለ እዩ ኣብዚ ደላላይ ብፍላይ ከም ዕዳጋታት ድሕሪ ቀረብን ጠለብን ፅቡቅ እንተዘየለ ደላላይ መፍተቱ እዩ ዝረክብ ናይ ሎማ ርሳብ ዝኹዴ ላይክ ግበሩ ሼር ግበሩ ኢቶኹምን ሓሳብኩምን ግደፍ እናበልኩ ምዝያ ደርፉ ገተኩም